እሺ قرأت أبوتاتنا دخانة ناي تكنيك تعيش مقاطع ونطفي أنيرانا تملسنا لنا كور مجاوي عيلة أمرات اللهم دو اسكي مبار مجاوي عيلة أمرات نيروم يوم مرح برنامج نصوم يوم لما عت دمر حقوقنا نالوات وات يوم سلزنا نور نصوم خبول يوم مبار بزعان ليك أنا بقصات أبوتاتنا ولاتهم ليك أنت بيت كريستيان كم أقول أبوتاتنا عدتاتنا مؤمنان ومؤمنات بصالات زخفتنا بص أونا بيتراس يوم بص أونا بيتراس تنتورك سلز أو يوم يعني عدنا كم تتفلتوا بسلكي أم مسمر علو نصوم يوم بصالات خفتلنا مو دحرو صالات مستخفت دمان أو تقصيل الله مرها جبر خن خيدنا الجاوي علاقة أمرات ندحلات يوم صبق ندحل يكون دما بتي حزنا يدلنا خنا أتصلينا بار بص أونا بيتراس اسكي تبروغرام بصالات خفتلنا براكو يوم يصحني እሺ ዘዳይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መሐረነ ይሳለነ ይቀበልና የተማህፀነነ እግዚአብሔር አምላክና ጉባኤ ነቢያት፣ ጉባኤ ሐዋርያት፣ ጉባኤ ሰለስተ ምዕት፣ ጉባኤ ሊቃውንት ዘባረኸ ጌታ ጉባኤና ይባርከልና ይቀድሰልና እግዚአብሔር አምላክ ሐሳብን ሐሳብ ተለዋዊጥና ምንተ ክብሪ ዓድና ምንተ ሃይማኖትና ምንተ ህዝብና ዝኸውን حساب نملوات እግዚአብሔር መንፈስ ቅዱስ ይላከልና بعلي ግለጸልና ረድኤተ ቅዱሳን በረከተ ቅዱሳን ይክፈለና አምላክና حسبنا ሁሉ የፈጽመና ዝመጽ ዓመት ዝሓ አረጊት ዓመት ሓሊፉ ዝመጽ ዓመት ን2017 ዓመተ ምህረት ድማ ዝተባረኸ ዝተቀደሰ ዓመተ ምህረት ይግበረልና እግዚአብሔር አምላክ ናይ ሰላም ናይ ፍቅሪ ናይ ሓድነት ናይ ጽድቂ ዓመት ይግበረልና አምላክና ዝተመዛበሉ ዓዶም ዝምለሰሉ ዝሓዘኑ ዝጽናዕንዕሉ ዝጠመዩ ዝዕንገልሉ ዝዓረቁ ዝለብስሉ ይግበረልና ፈጣሪና በሰላም ዘውዓለና በሰላም ይሕድረና ናይ ቅዱስ ሩፋኤል ናይ ሊቀ መላእክት ቅዱስ ሩፋኤል በረከትን ረድኤትን ይሕድረልና እግዚአብሔር አምላክ ወድናውን በረድኤት በምህረት ሓልዩ እትትህቦ ትምህርትን እትትህቦ ሓሳብን እግዚአብሔር አምላክ አብል በምእመናን ሰሪጹ ንጽድቂ ንስነ ትሩፋት ስነ ጽድቂ ንስነ ትሩፋትን ንጽቡቅ ስርሕን ዘለዓዕል ይኹን ክብሪ እግዚአብሔር ንክብሪ ዓዲ ንፍቅሪ ዓዲ ይኹን እግዚአብሔር አምላክ ይግበረልና ንኩላህና ረድኤቱ ይፈለየና በሰላም ዘውዓለና በሰላም ይሕድረልና ኣብ ገና ዝወግሓልኩም ዘሎ ደሞ በሰላም የውዕልኩም ገን ዝመስ ዘሎ ደሞ በሰላም ይሕድር እግዚአብሔር ሌሊቱ ይባርከልና ይቀድሰልና አምላክና አቡነ ዘበሰማያት ንበል አቡነ ዘበሰማያት ቅድስት ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢተወሀነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በስመ ቅዱስ ገብርኤል መልአኩ ወእግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እም እግዝእትየ ሰላም ለኪ ቡርክት አንቲ እም አንስት ወቡሩክ ፍሬ ከርሥኪ ተፈሥሒ
تقوم لتزكى እግዚአብሔር ምስጋጭ ሰዓሊ ወጸሊ ምሕረተ እንቲአነ ወቁረልሽ ኢየሱስ ክርስቶስ ከመ ይስር ኢለነ ኃጣውኢነ እግዚአብሔር አምላክ ጉባኤኩም ይባርከልኩም ይቀድሰልኩም። አሜን እግዚአብሔር ምስ ኩልሃት ይኩን። አሜን። ብፁዕነቶም አሜን። በሰላም ደግሞ ንምርኻብ ይብቃዕና። አሜን አሜን። ብፁዕነቶም ብራክዮም ሰላም ጻንሒት ናይ ሰላም ጻንሒት ይግበረልኩም። አሜን አሜን። ክብረት ብራክዮም ይጽሕና ክብረት ያበልና እንዳህና ዋዕሎ ዳህና ሓደሩ። አሜን እምበር ብፁዓን ሊቃነ ጳጳሳት ከምኡ እውን ኩላትኩም ሊቃውንቲ ቤተክርስትያን ከምኡ እውን ዘማርያን ኣሕዋተይ ነዚ ሓድሽ ዓመት ብመዝሙር ንቀበሎ ድብል መርሃ ግብሪ ሒዝና እዚ ናይ ሓደ ግለሰብ ፃውዒት ዘይኮነስ ናይ ኩላትና ንቤተክርስትያን ኣገልግሎት እዩ እሞ በቢ ሞያና በቢ ቃዕምና ከምቲ ንገን እውን ንእሽተን ፀጠር ትድግፍ ደላ ከምኡ ኢና ንሰርሕ ደለና እምበሪ ልዕሊ ሊቃውንቲ ኮይና ኣይኮነን እሞ ንሕና እውን ብታ ቃዕምና ቁሩብ ኣበርክቶ ክንገብር ኢልና ኣብዚ ክንፅውዐኩም ከለና ንሳትኩም እውን ብታ ሕጓስ ስራሕኩም ገዲፍኩም ናይዚ ዓለም ዝናብራ ንፈልጦ ኢና ክንደይ እንኳን ዶ ከምዚ ከፊልካ ይትረፍ ቀትርን ለይትን ሰሪሕካ ዘይትመልእ ዓለም ንነብር እናሃለና ነገር ግን ስለ ቤተክርስትያንን ስለ ህዝብናን ኢልካትኩም ኣብዚ ስለ ዝመፃኹም ኩላትኩም ብእግዚአብሔር ስም ከመስግን እፈቱ። መጋቢ ኣእላፍ ወፂኦም እዮም መስለኒ ኣይስምዖም ኣሎ ኣይርእዮምን እውን ኣለኹ እንድሕል ብካልእ ሽም ዘይኣተው ኮይኖም ስለዚ እስካብ ዝመፁ ክቅፅሎ እየ እቲ ፕሮግራም ማለት እዩ። ምስ መፆ ግን ብርግፅ ናብኦም እየ ከመሓላልፍ እምበኣር እቲ ናይ ሎም መዓልቲ ፕሮግራም ዝፀንሐና ያው ብምስጋና ሓድሽ ዓመት ንቀበሎ ብመዝሙር ብምስጋና ንድብል ኮይኑ ብርግፅ ንእግዚአብሔር ከተመስግን መዓልትን ሰዓትን ፈሊካ ኣይኮነን ኩሉ ግዜ 24 ሰዓት ንዑ ክንመስግን ብናቱ ፍቃድ ክንመላለስ እዩ ፈጢሩና ኮይኑ ግና ኣብዛ ዘንብረና ደሎ ዓለም ድማ ናይ ስጋ ስራሕ እውን እንድሕር ዘይሰራሕና ክንነብር ስለ ዘይንክእል ንስጋ እናሰርሕና ከምዚ ድማ ንእግዚአብሔር ኣምላኽ ክነመስግነሉ ዓመታት ዝቅይር ሰዓታት ዝለዋውጥ ፀልማት ካብ ቀትሪ ዝፈሊ እግዚአብሔር ኣምላኽ እዩ እሞ እስኪ ነመስግኖ ኢልና ኢና እዚ መርሃ ግብሪ ኣዳሊና ደለና። በዚ መርሃ ግብሪ እዚ ያው መጋቢ ኣእላፍ ክመርሕዎ ነይርዎም እንተኣትዮም እውን ሓቢሩኒ ኢኹም ካልኦትኩም ብፍላይ ሜሮን በኩረ ምእመናን ኣብዚ ኮሆስት ደለኹም ትስምዑ ደለኹም ዝሰምዑ ደለኹም ተኸታተልዎ እምበኣር ብፕሮግራምና መሰረት ብፁእ ኣቦና ኣቡነ ጴጥሮስ ከፊቶምና ኣለዉ ክቡር ንቡረ እድ ተስፋይ እውን ይርኦም ኣለኹ ክብረት ያበልና ከምኡ እውን ክቡረ እድ ጎደፋይ ካልኦትኩም እውን ኣብ ቅድሚ ይርአዩ ንሳቶም የፀውዐ እምበሪ በኣር ካብኡ ቀፂሉ ወረብ ዝቀርበልና ብሊቀ ሊቃውንት ሃይለስላሴ ዘማርያም ወረብ ቀርበልና እዩ። ሊቀ ሊቃውንት ሃይለስላሴ ዘማርያም ሓዳሽ መዝሙር እውን ኣውፅኦም ኣለዉ ኣብዚ ሓድሽ ዓመት ትወፅእ አንቶ ከፊትና ያድ ነበርና ማለት እዩ ንሰምዓድ ነበርና ኣውደ ዓመት ትብል መዝሙር እውን ናቶም እያ እሞ ክቡር ሊቀ ሊቃውንት ሃይለስላሴ ዘማርያም ይስምዖም እንድሕር ሃልዩ ብወረብ ክጅምሩና እዮም። ቅድሚ ንሶም ምጅማር ግን እቲ ዘለና ፕሮግራም ንምፍላጥ ክቡር ሊቀ ሊቃውንት ብወረብ ምስ ጀመሩ ካብኡ መዘምራና ናይ ሓባር ወረብ ኣሚን መዝሙር እንድሕር ናይ ሓባር ዘይብሎም ኮይኖም ድማ ብቀጥታ ዲያቆን ዘማሪ ዲያቆን ክብሮም መሓሪ ያው የሎን ስለዘየሎን ስለመዓልቲ ክልቲኦም ኢና ኢልና ነርና ዘማሪ ዲያቆን ዳዊት ዮሃንስ ወይ ድማ ዳዊት በገና ድማ ኣሎ ይሪኦ ኣለኹ ኣብ ቅድሚት ሓውና ቀፂሉ ድሕር ሊቀ ሊቃውንት ንሱ እዩ ከቕርብ ማለት እዩ። ካብኡ ንሱ ምስ ኣቕረበ ብበገና ቀጥታ ናብ ስብከተ ወንጀል ኢና ክንኸይድ ስብከተ ወንጀል ካብ 15 እስካብ 20 ደቂቕ ድኾን
لكأيو إن أسرع دقيقة 15 دقائق سكة وانجل حاصر يو أيو سن نقول نيرو جن مستدلنا جزية بصو أونا أتناتيوس يوم كخونو نايزنا يعلتو سكة وانجل زمهرنا مالتيو كاو بصو أونا أتناتيوس سكة وانجل مسودو كتأتا ناب مزمورينا خنحلف زماريت سلام أمباي خط زمريا نسا مسودت دما بمقصال زماريت بروتاويت جور مدن كتقصليا كاو نسن خلتين زميرن مسودعا قنيه يخون قنيه دما بممهرت مهي ولت مدهن زم دبره تواهدو خونيو كاو نسن قنيه مسقراوا دما او ورب نايزي عمت بعالزي بتمنخته وي دما خالق وند هلالي مالتي بليق ليقاونت دانيال هايلو قربيو كاو قصيلو نسم مسودو مزمور بزماري دياقون صبه قربيو دياقون صبهم سود دما بزماري فريزر سمر قربيو كاو ناب بحر حسابنا خنخيد ناي حدش عمت بيت كريستيان كم دصلحتنا كل غزي بحر حساب الله يما بمجاوي مستير ياريد يخون كاو بحر حساب مستودع بنا مزمرينا خنخيد بزماريت حفتنا مهدر قبر يسوس يخون كم ودما بمقصال سامس ودت بزماريت حفتنا ترحس قبر يجابر يخون مالتيو كاو أموداتاو أنا ناي مسجانا قرب ذروة مساس معه بصالة خصيص صالة دعاتنا دما بصو أونا يوحنس يوم خون مالتيو سلاز بزي إنا نخدا بفلاي أم مقلقن مبراحة تطوفي إنا أيدولو ناولو تكستي قبر اللي نيروم عنتومو أبزي ندحل إجابة رفقيدوه بتقرأ بروغرام نادل خلو خنو دينا سلازي ناب ليك أليك أون تحيلة ثلاثة زماريام إنا خنملس يسمى عمد الله ليك أون تحيلة ثلاثة زماريام أنا كأي رأينا اللو انتهى اليوم مسكي يقصلوا ينتهي بار أير يوم نالله ليك أون تسكاب زموتو داويت بجنا إلنا تتصوعنا يوم مخنياتو نتتكالون نخفالت إينا بتعمي عوي أبركتو زقبر زلو اندحل زي تهاجيه أب تجرايون بجنا أوفيشالي بقلو تمهرت ويت زخفته حونا أيو جنا خسرح نويت كريستياني إننا تسويت نقول الحونا إننا سكي بجنا دردر لنا ليك أونت سكاوز موتوكور حونا موت كوينات كلا تنح يرون راوت بجنا فوتول اسمع الذي يخون هو يقصلو قصل ليقوني الآب وولد ومنفس قدوس أحد أملاك آمين بسوان أبوتاتي كوران ليكاون تبيت كريستيان كل خاتم ليكاون تبيت كريستيان بدم عارك خاتم كم زمنك واسرا وكم زلخم وعدي بسلام اجابير كبس خاتم تمنيت اي حنا دو الى خاتم حنا لحدير خاتم بسلام سلا زرخبنا املاخنا اجابير خبر مسغانا يبصحيو انا نشي ولادكم ممر داويت يوحنس يبحال وي دما ممر كم زفالطو داويت بغنا تبحال خفلت اب مقله توم ጥንታውያን ቅርስታትና ዝኾኑ ንበዓል በገና ክራር መሰንቆ ሻምባቆ ኸበሮ መለኸት እምቢልታ ዘሰልጥን ቤተ ጥበባት ዳዊት በገና ዝተባሃለ ውልቀ ትካል ኣለና መቐለ ማለት እዩ ክሳብ ኸዚ ከም ፍቃድ ኣምላኽ ልዕሊ 500 ዝኣኽሉ ተምሃሮ እቲ ሞያ ዝንክኽእልዎን ቅድስቲ ቤተክርስትያኖም ንክፈልጡን ቅርስታት ቤተክርስትያንና ንክዕቅውን እታ ናይ ውልድነት ሓላፍነት ተሰሚዓ ትንሽይ ፀፀር ኣምውርዋር እየ ዝርከብ ክሳብ ኸዚ ድማ ከም ፍቃድ ኣምላኽ ከባቢ 7 መፅሓፍቲ ፅሒፍና እውን ከም ትካልሕ ክልተ መዝሙራት ናይ በገና ኣልበም እውን ተናዲና እውን ሓቲና ኢና ማለት እዩ ምስ እግዚኣብሔር ፍቃድ ምስ ክቡራን ኣቦታትና መምሃራንና ብሓባር ብምዃን ድማ እቲ ጥንታዊ ቅርሲ እዚ በገና ማለት እዩ ናብቲ ቀፃላይ ወለዶ ንክሰግር
ልዕሊ ኩሉ ድማ ብእምነትን ብስነ ምግባርን ዝተሃነፀ ወለዶ ንክፍጠር ኢና ትኩረት ጌርና ዕላማና እውን ጌርና ንሰርሕ ዘለና ማለት እዩ። ቀንዲ ዕላማና ዳዊት በገና እንታይ እዩ ኢልኩም ንክቡራን ኣቦታተይ ጥንታውያን ቅርስታትናን ትውፊታትናን ብምዕቃብ ወለዶ ነድሕን ወለዶ ንህነፅ ዝብል ዕላማ ሒዙ እዩ ዝሰርሕ ማለት እዩ። ክሳብ ካዚ ድማ ኣስታት 5 ዓመታት ገይሩ ኣሎ። ኣብቲ 5 ዓመት ናይ ዕፅዋን ክባን ግዜ እውን እግዚኣብሔር ኣምላኽ ዘመስግኑ ብጣዕሚ ብዙሓት ደቀ መዛሙርቲ እውን ትትካል ኣፍርዩ እዩ ማለት እዩ። ግዜ ከይወስድ ብጣዕሚ ብዙሓት ኣቦታተይ እውን ስለትረአዩኒ ዘለኹም ላብታ ናይ መዝሙር ክፈለ ግዜ ክሸግር ማለት እዩ። ሊቃውንቲ ቤተክርስትያን ከም ዘምህርኩምና ቅዱስ ዳዊት ድማ ብስፍሓት ከም ዝዘመሮ እግዚኦ ስብሃተ ሐዲስ ሲብሃከ ወበመዝሙር ዘአሰርቱ ኣውታሪሁ እዝየምር ለከ ከም ዘሎ ስመበገስ ጌርና ቅዱስ ጳውሎስ ንወዱ ንጢሞቴዎስ ዝለኣኾ መልእኽቲ ኣብ ምዕራፍ 6 ቁፅሪ 11 ቀዳማይ ጢሞቴዎስ ንረኽቦ ማለት እዩ። ንስኻ ግና ካብዚ ኩሉ ህደም ይብሎ ካብ ብዙሓት ነገራት እግዚአብሔር ንምምሳል ካብ እንኸዶ ኸይዲ ካብ ዘደናቕፉ ወይ ካብ ዘይድግፉ ጉዳያት እቲ ዝፈተው ውላዱ ክሃድም ከም ዝግብኦ የምህሮና ኣብዙ 2016 ዓመተ ምህረት ድማ ምስ እግዚአብሔር ክንቅፅል ዘይገብርና ክስተኻኸሉ ዝግብኦም ጉዳያት ክንሃድሞም ክንርሕቆም ሓዱሽ ዝኾነ መንነት ድማ ክንላበስ ለእግዚአብሔር ዝሐጉስ መንነት ድማ ክንላበስ እውን ስለ ዝግባእ ሓዱሽ መንነት እንላበሰሉ ዝሓለፈ ድማ ንቕንጥጠሉ ግዜ እውን ስለ ዘለና ሕዚ ክንሃድሞም ዝግብኡ ነገራትና ክንላበሶም ዝግብኡ ነገራት ብሓባር ጥምር ኣቢላ በታ ናይ ቅዱስ ጳውሎስ ናብ ጢሞቴዎስ ዝለኣኻ መልእኽቲ መበገሲ ጌራ ዝተሰናድእስ ህደም ዘርእስታ ሓንቲ መዝሙር እየ ንክቡራን ኣቦታተይ ክዕድም ንእግዚአብሔር ኣምላኸይ እውን ከመስግኖ ማለት እዩ ሓቢርና ንፅናሕ ባርኮትኩም ኣይፈለየኒ ብፁዓን ኣቦታተይ 49 መዝሙር ዘአሰርቶ አውታሪሁ እዝየምር ለከ አምላኸይከ መስግን ካብ ልበይ ክልዝም በገና አምጽኡለይ ተመሲጠክ ዓሰርተ ኣውታር ዘለዎ በገና ኣውታረይ ቃንየ ክኾን ጥዑም ኣና ንኽብሩ ክዝምር ብፍጹም ትሕትና ካብ ከንቱ ክትርሓቅ ወደይ ጢሞቴዎስ ካብዚ ኩሉ ምስይ ነብዶኻ ጳውሎስ ንጎይታ ዝተሓለኻ ኢኻ እሞ
አገልጋሊ አብቲ አገልግሎታ ክት እያሃሊ بأمنات زي ما سلوخ زي ما سلوخ አገልገልቲ ኣብ ገዛ እግዚአብሔር ጥቅሚ ተቡራስቲ ትዝፈትዎ ዘየዋህዱ ምስቲ ህይወቶ ናይ እግዚአብሔር ሰብኢኻሞ ህደም ካብዚኣቶም ዘክርነታ አሚንኻ ዝተፀዋዕኻ ሓላፍነት ኣስጢኻ ዘላለማዊት ህይወት ክትካብ ዘለዎ ህደም ካብቲ ክፉእ ግብሪ ከንቱ ልፍዓት እዩ እሞ አገልግሎት ብዘይ ፍቅሪ ከንቱ ልፍዓት እዩ እሞ አገልግሎት ብዘይ ፍቅሪ ጽድቅን እምነትን ፍቅርን ትዕግስትን ልበስ መንፈሳዊነት ምስል ጎይታ ክርስቶስ ሰናይ ዝኾነ ናይ እምነት ገዲ ተጋድል ብንጽሕናን ብዘይነጠፋ ንጎይታ አገልግል ብንጽሕናን ብዘይነጠፋ ንጎይታ አገልግል
يسخاقنا أتنكر خاقست سبب أمهر كاقري حديها ديقا بنتهنا ستم هاد خيون تردأ خيون تني هذا زمون كامن كم زتم هرخا تفلتي خمون زتم هرخيون استردى خيون ثني خذا زمون كامن كم زتم هرخا تفلتي خمون كم لبي أملا كم تدوس راويت بجناك دردر بحلم بقعت فوسي ما مثلك هبطوي مسوعتي كان خيري دردرخا ملي خاطر قبل مزمورنا يبقنا ملي خاطر قبل مزمورنا يبقنا زمارينا እግዚአብሔር አምላኽ ይቀበለልና ዝመጽእ ዘሎ ዘመን እውን እቲ ክነሃደሞ ዝግበአና ናይ ግብሪ ሓጢኣት ሃዲምና ብንጽህና ልክነብር ዝተምሃርናዮን ዝተረዳእናዮን ድማ ጸኒዕና ልክንዛዝሞ እግዚአብሔር አምላኽ ይፍቀደልና። ክቡራን ብፁዓን አቦታተይ ክቡራን ሊቃውንቲ ቤተክርስቲያን ኣብ ማእኸልካትኩም ኮይነን እሺ ይወድኹም በረከትካትም ክካፈል እቲ መድረኽ እውን ክሳተፍ እግዚአብሔር ስለ ዘብቕዐኒ ንእግዚአብሔር የመስግኖ። ብምቕጻል ድማ ንመጋቤ ምስጢር መምህር ሃፍቶም እቲ ዕድል እውን ስለ ዝሃብኻና ካብ ልቢ ነመስግን። ብስም ትካል ከም ትካል መወዳእታ ክፍሎ ዝደሊ ግን እቶም ጥንታውያን ቅርስታትናን ክብርታትናን ዓቂብና ንመጻኢ ወለዶ ዘሰጋግር ናትካልና እምነት እዩ። ኣብ ውሽጢ ዓድን ኣብ ወፃእን ዘሎ ማሕበረሰብና ኩሉ በቢ ዘለዎ ማለት እዩ። ኣብ ውሽጢ ዓዲ ዘሎ ብኣካል ክመሃር ኣብ ደገ ዘሎ ድማ ናይ ኦንላይን ፕሮግራም ስለ ዘለና ብናትካልና ስልክ ቁፅርታት መምህር ሃፍቶም እውን ክወክም እዩ። ብሓባር ቅርስታት ቤተክርስትያንና ናብ መጻኢ ወለዶ ነሰጋግርና መጨረሻ መልእኽቲ እዩ። ዝመጽእ ዘሎ ሓድሽ ዓመት ናይ ሰላም ናይ ፍቕሪ ናይ በረከት ዓመት ይግበረልና። እንኳዕ እውን ኣብፅሐካቶም ክብል ይደሊ። ብፁዓን አቦታተይ ቡራኬኹም ይብፅሐኒ። ወስብሐት ለእግዚአብሔር። ክብረት ያበልና ዘማሪ ዲያቆን መምህር ኩሉ ማዕረግ ዘለዎ ሓውና ከም ትሪበልናዮ ድማ ናይ ዳዊት በገና አሚን ዮሐንስ በገና ትምህርቲ ከፊቱ ደላ ማለት እዩ። ካብ ዓዲ ብጣዕሚ ናይ መብራህቲ ፀገም ስለ ደሎ ክንኣቱ ኣይከኣልናን ድብሉ ብዙሓት እዮም ደለዉ። ብርግፅ እዚ ኣብዚ ደሎ ትርእይዎ ደለኹም ቁፅሪ ኣብዚ ክሳተፉ ኣለዉ ኢልና ደዓድምናዮም ኢና እምበሪ ኩሉ ወይ ናብ ጉርባት ናብ ገለ ሸር ስለ ዘይበልናዮ እዩ። ንምንታይ ዳ ውሑዳት ሰባት ከይትብሉ
ምክንያቱ ዓሚ ከምዚ ክንገብር ከለና ድኾነ ሓደ ሓደ ሃክና ተገበረ ስለ ዘሸገረና ኢና ንፈልጦምን ውሕድ ዝበሉን ዓዲምና ደለና ከምኡ እናበልና ድማ ንካልኣይ ቀፃሊ እውን ክንብል ኢና መጋቢ ኣእላፍ ኣትዮም ኣለው መስለኒ እምበኣር መጋቢ ኣእላፍ ተቀበልኒ እታ ፕሮግራም ምምራሕናትኩም እያ ካብዚ ቀፂሎም ዘይኮኑስ መጀመርያ ክኾኑ ዝግብኦም ነገር ግን ስለዘይኣተው ኢና ዳዊት በገና ቀዲምናየና ክቡር ወላዲና ሊቀ ሊቃውንት ሃይለ ስላሴ ዘማርያም እዮም ክቡር ወላዲና እስካብ ከዚ ከም መንእሰይ ዘገልግሉ ንቤተ ክርስቲያን መብራህቲ ካብ ዝኾኑ ሊቃውንት ሓደ እዮም ሓድሽ መዝሙር ድማ ኣውፅኦም ኣለው ኣውደ ዓመት ለባርኮ ድብል ስለዚ ካብቲ ሓድሽ መዝሙር ሕፅር ድበለት ወረብ እዮም ከስምዑልናና መጋቢ ኣእላፍ ተቀበልኒ ዕዱል ንሊቀ ሊቃውንት ሃውለይ መጋቢ ኣእላፍ ይስምዐኩም እንድሕልሃልዩ ኣረክበኩም ኣለኹ ናባኹም ክብረት ሃበለይ እምበኣር የቀረታ መጋቢ ኣእላፍ ኣውፅዎም ይመስለኒ ከምቲ ኣብ ዓዲ መብራህቲ ስለዘየለ ብዳታ እዮም ዝጥቀሙ ዘለዉ ሊቃውንትና ሕፅር ክነብሎ ኢና ብፍላይ ንዓኣቶም ክንብል ክቡር ሊቀ ሊቃውንት ሃይለ ስላሴ ዘማርያም ከመይ ውዒሎም ኳዕ ብሰላም ናብዚ ናይ ሓድሽ ዓመት ጉባኤ መፁ እስኪ ናወቶም እያ ተዓድል ይቀፅሉ የንታይ ወወልድ ወመንፈስ ቅዱስ አሐዱ አምላክ ክቡራን ኣብ ውሽጢ ዓድን ኣብ ወፃእን እትርከቡ ሊቃውንተ ቤተ ክርስቲያን ኣበው መነኮሳት ቀሳውስት ዲያቆናት ምእመናት ኩልኩም ብፍላይ ድማ መጋቢ ምፅር ሃፍቶም ካልኣዩ ናዚ ፕሮግራም እዚ ኣዳላዊ ቅድሚ ኩሉን ልዕሊ ኩሉን እግዚአብሔር ኣምላኽና ንኩላትና ብጥዕና ብሂወት ብሰላም ብፍቅሪ ብሓድነት ሓልዩ ኣፅኒሑ ዘመነ ቅዱስ ዮሐንስ 2016 ዓመተ ምህረት بسلام أفسمو ناو 2017 ዓመተ ምህረት ዘመነ ቅዱስ ማቴዎስ بسلام ስለዘሸጋገረና እግዚአብሔር አምላክና ነመስግኖ ብምቅፃል በቲ ዝተባሃለ ፕሮግራም መሰረት ኣነ ከዚ ዘለኹዎ ቦታ ኣብ አዲስ አበባ ዘይኮነስ ኣብ ድሬዳዋ ከተማ እየ ዘለኹ ንሓደ ጉዳይ መፅየ ምስ መጋቢ ሐዲስ ያሬድ ኣብ ደብረ ምህረት ቅዱስ ሚካኤል ካቴድራል እየ ዝርከብ ዘለኹ ኣብኡ ኮይነ እየ ዘመሓልፍ ዘለኹ እሞ ኣብዚ ካባ ክድሪ ነይርኒ መጠምጠምያ እውን ክጥምጥም ነይርኒ ይቅርታ ይሓትት ኣብቲ ዝነበርክዎ ቦታ ዓብይ ካሊእ ስብሰባ ስለነበረ ብቀጥታ እቲ ፕሮግራም ከየምፀና ኢና መፂና እሞ ብዙ ክትርድኡኒ ይግባእ እናበልኩ ናብቲ ዝተባሃልክዎ ፕሮግራም ይኣቱ ኣለኹ ማለት እዩ መቸም በዓለ ቅዱስ ዮሐንስ ዓብይ በዓልና ዘመን መለወጢ ርእሰ አውደ ዓመት በዓልና እዩ እሞ ካብቶም ዓበይቲ በዓላት ሓደ ስለዝኾነ መጀመርያ እንተተፈቂዱለይ ኣርቼ ዝብል ጀሚረ ካብኡ ታወረብ እውን ወሪበ ዳፍታ ደግናይ ትግርኛ መዝሙር ሓፅር በቃ ብሓፀራ እየ ክኣቱ ድል ድሞ ኣርቼ ምስለ ራጉኤ ብላዕላይ ቤት እዩ ስኦ በነበልባል ወዮሐንስ ድንግል ወበርተሎሜዎስ ሐዋርያ ሰባኬ ወንጌል ወኢዮአዲ ተወካፌ ቆስ አውደ ዓመት ለባርኮ እምፅረ አርያም ጌልጌል ማርያም ምኔ ለምሕረት ወሳይል አውደ ዓመት
አውደ ዓመት አውደ ዓመት ለባ አውደ ዓመት ወሳይ እታ ትግርኛ መዝሙር አውደ ዓመት አውደ ዓመት ምብራቅ አውደ ዓመት አውደ ዓመት ማርያም ንዕማ ማርያም ንይቅርታ ማርያም ንዕማ ማርያም ንይቅርታ ለምህረት ሰዓታት በእለታ ዕለታት ብሰሙና አብለውን መንበኻ ብሰማይ ብምድሪ
ምስጋና ይብጻሕኻ ሰሙናት በአዋርድ እናፈራረሳ አውራብ ዓመታት እናፈራረሳ አዝመናት እናፈራረሳ ናይ ሳሓነ ትባርኽ ንስኻ ወትባርክ አክሊለ ዓመተ ምሕረት ጸግ ጠላት ገዳይ ይረውዩ የረውዩ አድባረ ከምዚና በለ ትመዝሙር አጻላኢ እዩ አነ ከዚ ሕፅር ዝበለ መልክዑ ብዙ ይወድ ኣለኹ መጋቤ ጽር ክብረት ያበና ሊቀ ሊቃውንት ናይቲ ኔትወርክ ፀገም ስለደሎ ሓቂ ዘረባ እናተቆራረፀ እዩ ብድኾነ እንታይ ክግበር ብዙሓት ሊቃውንቲ እውን መብራህቲ የለን ክንኣቱ ይከኣልና እናበልዮም ቴክስት ዝገብሩ ደለው እቶም ደኣተው እውን ብዳታ ይኣትዉ ይወፁ ስለደለው ቃለ ህይወት የስምዐልና ብናይ ቤተክርስትያን ቋንቋ ቃለ ህይወት የስምዐልና ክቡር ሊቀ ሊቃውንት እምበር መጋቢ ኣእላፍ ተኣምራት እውን ተመሊሱ ኣውፂኡኒ ኣሎ ብዳታ ይምክር ኣለኹ ኢሎም ስለደለው እስካብ ዝመፁ ያው ኣነ ሒዘየ ደለኹ እቲ ፕሮግራም እምበር ካብ ዝቐፂሉ ደሎ ናብ ስብከተ ወንጀል ኢና ክንኸይድ ብፁዓን ሊቃነ ጳጳሳት ብራኪኹም ይውፅሓኒ ከምኡ እውን ሊቃውንተ ቤተክርስትያን ኩልኹም ኣብዚ ደለኹም ሊቃውንቲ ድሓር ጥቕልል ኣቢለ ምስጋና ኸብየ ይርኤካትኩም ኣለኹ እየ ብጣዕሚ ዓበይቲ ሊቃውንቲ ኣቦታት ኣለኻትኩም ኢኹም ከምኡ እውን ምእመናን ኣቦታትና ከምኡ እውን ምእመናት ኣዴታትና ኩላትኩም ኣብ ዘለኻትኩም ክብረት ያበልና እናበልኩ ናብ ስብከተ ወንጀል ክንኸይድና ናይ ዕለቱ ስብከተ ወንጀል ዘመሓላልፉልና ወይ ድማ ዝመኽርና ወይ ድማ ዘምዑድና ብፁዕ ኣቦና ኣቡነ ኣትናቴዎስ እዮም ናብኦም ክኸይድ እኒአ እግዚኣብሔር ይሃበለይ እሺ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን ብፁዓን አቦታተይ ሊቀ ኮራኒ ሊቃነ ጳጳሳት ብፁዕ አቡነ ጴጥሮስ ብፁዕ አቡነ ዮሐንስ
كمجون كورانا بوتاتنا نورد ودفاي نورد اسفاي كور ليكاونت هاي سلاسي كل خاتكم موزيز اللي خاتكم ليكاونتي تشم زي الرأي سلازلو كل خاتكم بوتاتنا خاينات أدبارات محضرتي مزمران ومجون دكنا مؤمنان بእግዚአብሔር ስም ከመውዒላትኩም ከበለዳሊ እንኳዕ ናብዝናይ ምስጋና መዓልቲ ብሰላም ኣብፅሐና ከምኡውን መጋቢ ምስጢር ሰዋስው ሚድያ ነዙይ ምስ እግዚኣብሔር ንራኸበሉ ንሕና እውን ካብ ዝተፈላለየ ክፍለ ዓለም ዘለና ነቲ በዓል ሓቢርና ክነብዕልን ፈጣሪና ክነመስግንን ስለ ዝገበረና ሰዋስው ሚድያ ከምኡውን መጋቢ ምስጢር ሃፍቶም ካብ ልቢ ከምስግን እደሊ ምናልባት ናይ ኣብ ጎረቤትና ዓብይ ድምፂ እኒሄ ናይ ዝዓዲ ሕጊ ክሳይ ስለ ዝኾነ ድምፂ እንተተሰሚዑ እንተተረብሽ ምናልባት ይቕርታ ሓትት እሞ ብፃና ቦታተይ በረከትኩም የብፅሐኒ መሉማዓንቲ ከም ትኩልና ንፈልጦ ያው ኣብ ወፃእ ስለ ዘለና እቲ ናይ ረውዕ ከም ሎማዓንቲ ጌርና زرحاقة قريبنا أين نخبر زلنا مو بركاتكم يبصحاني وقعد ما نخلت شحن عصر تشوعات زمان ما تبس بسلام بتعنا بموجسن أبصحكم أبصحنا بلدالي مو تفتي مل علينا نايتم بزمر داويت نتا عمت بعبي خبري أمسكين وأيو العلي رئيس عود عمت وصل زخانات بعالاتنا وجلا أصامتنا وجلا عبيتي سلازخانات ناتنا زمن وقلنا عدمنا زمن وقل سلان وصر الله مالتي يمو وتبارك أكل عامة مرة كانت عامة بحياة ونتكا تخللها يبل እግዚአብሔር أملاك ቅድሚ ሰብ مفتارو زمنات فطيرو زمناتن زفولي دما صحاين ورحن كواكفتي أو أوريز فترات معراف هذا قطري 14 زلو እግዚአብሔር ድማ ንመዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ሰማይ ይኹኑ ንምልክት ንዘመናትን ንመዓልትታትን ንዓመታትን ከዓ መፍለይ ይኹን ኢሉ ጌታ ናይ ዘመናት በዓል ቤት ዝኾነ እግዚአብሔር ኣምላኽ እዩ እሞ እዚ ኣረጌ ዘመናት ዝሓለፈ ኣረጊት ዘመን ኣሕሊፉ ሓድሽ ዓመት 2017 ዓመተ ምህረትን ዘመነ ማቴዎስ ገይሩ ስለዝሃበና ኣምላኽ ይኽበር ይመስገን ስለዚ እዚ ዘመናት እዚ ዘመን እዚ ኩልና ብሃንቆውታ ብሓጎስ ብጸሎት ብምስጋና ክንቅበሎ ይግበአና እግዚአብሔር ንኽባርከልና ናይ ሰላም ዘመን ክገብረልና ኣብ ሓድሽ ዓመት ከም ሃገርና እውን ሜዳታት ተይቀረዩ ብኣበባን ብለምለምን ብኣዝመራን ብፍረን እንስሳትን ሰብን እንስሳትን ዝሕኮዘሉ ኩሉ ደስ ዘብለሉ ወርሓ ስለ ዝኾነ ሜዳታት እውን ብእኽሊ ዝሽፈነሉ ስለ ዝኾነ ብሓጎስ ዕልል ይብሉን ይዝምሩን ይብል ከምቲ ዓንተዎ ብምስጋና ብበገናን ብኸራርን ከምኡውን ብሊቀ ሊቃውንት ዝቐረበ ናይ ርእሰ ኣውደ ዓመት ወረብ እዚ እዩ እሞ ብሓጎስን ዕልል ይብሉን ይዝምሩን ዕልል እንዳበልና እንዳዘመርናን ንቕበሎ ኣለና ማለት እዩ ምንም እንኳ 2016 ዓመተ ምህረት ህዝብና እውን መከራ ዘለዎ ዘመን እንተኾነ ታፍቲ 3 ዓመት ቅድሚኡ ዝነበሩ ዘመናት ዝሐሸ ዘመን ኮይኑ ግና ሕጂ እውን ካብ ሽግር ስለ ዘይወፀ እቲ ዘመን ክባረኽ ዘመን ክኸፍእ እንተሎ ኩሉ ሰብ መከራ ክበዝሖ እንተሎ ሓዘን ክበዝሖ እንተሎ ስደት ጥምየት ጭንቀት ግርፋት ክበዝሖ እንተሎ ተዘይውለድ ይሕሸኒ ነይሩ ኢሉ እውን ሰብ ነታ ዘመኑን ነታ ዕድሜን ዕለተ ልደቱን ዝረግመሉ ግዜ ኣሎ ስለዚ እተን ናይ ፈተና ዘመናታት እግዚአብሔር ኣርሒቁ ዝተባረኸ ዘመን ንኽገብረልና ናይ እግዚአብሔር ቅዱስ ፈቃዱ ይኹነልና ኢሳይያስ ንህዝቢ እስራኤል ክመክር እንተሎ በታ መዓልቲ እቲኣ ፀማማት ንቃል እቲ መፅሓፍ ክሰምዑ እዮም እዩ
እተን ኣብ ጽልግልግ ጸልማት ዝነበራ ኣብ ዒንት ዕውራት ከዓ ክሪኣ እየን እቶም ትሑታት ብእግዚአብሔር ደስ ክብሎም እዩ ኩሎም እቶም ኣብ ማእኸል ሰብ ዘለዉ ድኻታት ከዓ በቲ ናይ እስራኤል ቅዱስ ክሕጎሱ እዮም ይብል እግዚአብሔር ንሃገርና ትግራይ እግዚአብሔር ንህዝብና ሓጎስን ሰላምን ይዓድለልና እዚ ቃል እዚ ንግዚኡ ንኢሳይያስ ዳ ይኹን እምበር ከምቲ ኩልኻትኩም ትፈልጥዎ ንጎይታና ኢየሱስ ክርስቶስ እዩ ኣብዚ ምርኣይ ዝተሳእኖም ኣብ ጸልማት ሽግር ፈተና ጭቆና ዝነብሩ ብዙሓት ኮይኖም ንዚኣቶም ነፃነትን ነቶም ምርኣይ ዝተሳእኖም ክሪኡን እግዚአብሔር ነቶም ዝሓዘኑ ክሕጉሶም ሓጎስ ክረኽቡን እዚ ተመንዮም ኮይኖም ካብ ጭቆና ዝወፅሉ ጨካናት ይብል ኢሳይያስ ጨካናት ድሕሪ ደጊም ኣይህልውን እዮም እቶም መላገስቲ ክጠፉ እዮም ንኽፍኣት ዘድብዩ ኩሎም ክውገዱ እዮም እግዚአብሔር ብዝተፈላለየ ዘዴ ክፍኣት ብስለላ መልክዕ ብገንዘብ እውን ይኹን ብክፉእ ብምምካርም እውን ይኹን ሃገርና ከዳኽሙ ህዝብና ከዳኽሙ ንዝፅዕሩ እግዚአብሔር ንዓቶም ከምቲ ነብይ ዝበሎ ጨካናት ድሕሪ ደጊም ኣይህልውን እዮም እቶም መላገስቲ ክጠፍኡ ንኽፍኣት ዘድዩ ኩሎም ከዓ ክውገዱ እዮም ይብል እሞ እግዚአብሔር ኩሎም ኣብ ልዕሊ ህዝቢ ትግራይን ሃገረ ትግራይን ክፍኣትን ሽግርን ዝገብሩ እግዚአብሔር የወግደልና እቶም ንሰብ ብነገር በደለኛ ዝገብርዎ ነቶም ኣብ ደገ ዝግስጽ ድማ መፈንጠር ዘጻውድሉ ነቲ ጻድቕ ብኾንቱ ዘስሕትዎ ክጠፉ እዮም ይብለና እግዚአብሔር ናይ ሰላም ዘመን ይግበረልና ነታ ጎይታ እግዚአብሔር መንፈስ ኣብ ልዕለይ እዩ ናይ ጎይታ እግዚአብሔር መንፈስ ኣብ ልዕለይ እዩ ይብል ንኢሳይያስ ኮይኑ ገና ወርቁ ንጌታ ኮይኑ ንጎይታና ኢየሱስ ክርስቶስ ንድኻታት ብስራት ክሰብኽ እግዚአብሔር ቀቢኡኒ እዩ ይብል ንሱራት ልቢ ክጽግን ንምሩኻት ሓርነት ንእስራት ከዓ ምፍታሕ ክእውጅ ለኣኸኒ ይብል እዛ ሓዳሽ ዓመት 2017 ዓመት ዘመነ ማቴዎስ እዚ ኩሉ ነብዩ ኢሳይያስ ዝተነበየልና ዝተሰዱ ናብ መረበቶም ዝምለስሉ ዝሓመሙ ዝድሕንሉ ዝሓዘኑ ዝጽንዓንዕሉ ዝሓዘኑ ዝሕጎስሉ እስራት ዝፍትሕሉ ዘመነ ማቴዎስ ይግበረልና ኣምላኽ ምክንያቱ ኣብ ኢሳይያስ ምዕራፍ 11 ካብ 2-4 ከምዚ ይብል መንፈስ እግዚአብሔር መንፈስ ጥበብን ምስትውዓልን መንፈስ ምኽርን ሓይልን መንፈስ ፍልጠትን ፍርሓት እግዚአብሔርን ኣብ ልዕሊኡ ክዓርፍ እዩ ይብል እዚ ናይ እግዚአብሔር መንፈስ ናይ ጥበብ መንፈስ ናይ ምስትውዓል መንፈስ ናይ ምኽርን ሓይልን መንፈስ ናይ ፍልጣትን ፍርሓት እግዚአብሔርን መንፈስ ኣብ ልዕሊ መራሕትናን ኣብ ልዕሊ ህዝብናን ኣብ ልዕሊ ኣቦታትናን ይኹነልና ኣብ ልዕሊ ኩሌና ይሃበና ኣሜን መንፈስ እግዚአብሔር ኣብ ልዕሊ መራሕትና ይሕደር ጥበብ እግዚአብሔር ኣብ ልዕሊ መራሕትና ኣብ ልዕሊ ህዝብና ይሕደር ፍቅሪ እግዚአብሔር ኣብ ልዕሊ ህዝብናን መራሕትናን ይሕደር ጸጋ እግዚአብሔር በረከተ እግዚአብሔር ኣብ ልዕሊ ህዝብናን መራሕትናን ይሕደር ንእግዚአብሔር ብምፍራሕ ክሕጎስ እዩ ዝብለና ቅድሚ ኩሉ እግዚአብሔር ክንፈርሕ ዝግበአና ምዃኑ እዩ ዓይኑ ከም ዝሪኦ ኣይፈርድን እዝኑ ከም ሰምዖ ኣይብይንን እዩ ግና ንሱ ንድኻታት ብጽድቂ ክፈርድ ነቶም መሳኺናት ምድሪ ከዓ ብቕንዕና ክብይን እዩ ብናይ ኣፉ በትሪ ንምድሪ ወቕዓ እዩ ብእስትንፋስ ከናፍሩ እውን ንኽፉኣት ክቐትሎም እዩ ይብል እግዚአብሔር ኣምላኽ እዚ ዘመንና ብምስጋናን ብመዝሙርን ኮይና እንቕበሎ ዘለና ሊቃውንቲ እውን ብተፈላለየ ዘምስጥርዎ ብምስጋና ንእግዚአብሔር ክንቅበሎ ናይ ህዝብና ሓድነት ናይ ጥበብ መንፈስ ጥበብን መንፈስ ምኽርን ሓይልን መንፈስ ፍልጠትን ሓርነትን ኣብ ልዕሊኡ ኣብ ልዕሌና ንኽዓርፍ ንሕና ኩልና
ህዝብና ክንምህር ህዝብና ሓደ ንክኸውን የድልየና ማለት እዩ ሓድሽ ማለት ዓብይ ዝኣረገ ነገር ስለ ዘሎ እዩ ስለዚ ሓድሽ ለቢስና ሓድሽ ኮይንና ክንቀርብ ሓድሽ ምስጋና ሒዝና ሓድሽ ባሕሪ ሒዝና ሓድሽ ፍቅሪ ሒዝና ናብ እግዚአብሔር ክንቀርብ ይግበአና እዩ እዚ እንተኮይኑ እዩ ሓድሽ ዘመን ዝኸውን እምበሪ ካብ ሰኑይ ክሻብ ቀዳም ሰንበት ዘሎ መዓልቲ ዓመት ንዓመት ይመጽእ እዩ ካብ ዕለታት ቀዳምን ሰንበትን ዝኸበራ እየን ካብ ኣዝመናት እውን ተመጀመርያ ዓመት እቲ ሓድሽ ዓመት ዝኸበረ ኮይኑ ኩሉ ሰብ ዝሕጎሰሉ እዩ ሓድሽ ክዳን ጻዕዳ ተኸዲና እንኳ ኣብ ትሑትን ኣብ ርስሕ ዝበለን ክንቅመጥ ኣይንደልን ምክንያቱ ከይባላሸወና ምክንያቱ እቲ ርስሓት ዘበላሽ ስለ ዝኾነ ዘቕይም ስለ ዝኾነ ንጥዕና እውን ጠንቂ ዝኾነ ማለት እዩ ዝኣረገ ህይወትና እውን ክንገድፎን ክንቅንጥጦን ይግበአና እዩ ነቲ ሓድሽ ልብሲ ልበስዎ ብሓድሽ ልብሲ ዝተመሰለ ጎይታና ኢየሱስ ክርስቶስ ክንለብሶ ከም ዝግበአና እዩ ምክንያቱ ክፍኣትን ጥርጥርን ፍልልን ቅንኣትን ትምክሕትን ኩሉ ከነርሕቕ ከም ዝግበአና እዩ ስለ ዝኾነ ድማ ንታፍትውቲ እግዚአብሔር ኣምላኽና ሕነ ዝፈድየላ መዓልቲ ክእውጅ ንኩሎም ሕዙናት ከጽናዕን ዕዩ ዝለና ዘሎ ነብይ ኢሳያስ ንሕዙናት ጽዮን ክንዲ ሓሙኽሽቲ ኣክሊል ክደፍአሎም እዩ ክንዲ ሓዘን ከዓ ዘይተሓጎስ ክንዲ መንፈስ ጓሂ እውን ክዳን ምስጋና ክህቦም ለኣኸኒ ይብል ነቲ ናይ ቀደም ዑናታት ካሃንፁ ነቲ ቀደም ዝባደመ ከቁሙ ነቲ ካብ ውሉድ ወለዶ ዝፈረሳ ከተማታት ክሕድሱ እዮም ይብሎም እዚ እውን ንእስራኤላውያን እዩ ስለዚ ንሕና እቲ ነብዩ ኢሳያስ ዝብለና ዘሎ ዝፈረሳ ኣብያተ ክርስቲያናት ብኣውርኡ እውን ናይ ህዝብና ሞራል ዝወደቀን ዝፈረሰን ኣብ ጓህን ኣብ ጥሜትን ኣብ ዕርቃንን ኣብ ሽግርን እዩ ዘሎ ካብ ገጹ ተባሪሩ ካብ ዓዱ ተባሪሩ ኣብ ስደት ይነብር ኣሎ ስለዚ ንሕና ዝሓድሽ ዓመት ነቶም ዝሓዘኑ ነጽናዕንዐሉ ነቲ ዝባደመ ክነቕውም ነቲ ዝፈረሰ ክነቕውም ከተማታት ይኹና ገጠራት እውን ከተማታት ክሕደሳ ከለምዓ እዮም ይብለሎ ስለዚ ዝሓድሽ ዓመት ብሓደ ልቢ ኮይና ብሓደ ሓሳብ ኮይና ኣብ ግብረ ሐዋርያት ተም ዝኣመኑ ሓንቲ ልቢ ሓንቲ ነፍሲ ነበረቶም ይብለና ስለ ዝኾነ ድማ ንሕና እውን ሓደ ዓይነት ልቢ ሓደ ዓይነት ኣተሓሳስባ ሓደ ዓይነት ዓላማ ክህልወና ይግባእ እዩ እዚ እንተኮይኑ እቲ ብሓዘን ዝጓሃየ ህዝብና ክንሕጉሰ ኢና እቲ ዝፈረሰና ዝባደመና ክነቕንዖን ክንሃንፀን ኢና ክንሕድሰን ኢና ማለት እዩ ስለዚ እግዚአብሔር ኣምላኽ ዝጥበብ እዚ ጸጋ እዚ ንኹልና ይዓድለና ሓድነት ተዚሃልዩ ተሓዲሰ ማለት ዘመን ዮሐንስ ምኽባር ምንም ትርጉም ይብሉን እዚ ኣውደ ዓመት እዚ ሓድሽ ዓመት እዩ ናይ ቅዱስ ዮሐንስ መጥምቀ መለኮት ብሓቂ ይብለኩም ኣለኹም ኣንስቲ ካብ ዝወለዶኦም ንዮሐንስ መጥምቕ ዝስተኻኸሎ የለን ኢሉ ጎይታ ዝመስከረሉ ናቱ እውን እንሓሰሉ ዕለት ዓብይ በዓል እዩ ስለዚ ሓድነት ክነብረና ሕጂ ትግራይ ኣብ ሓድነት የለና ኣብ እምነት የለና ኣብ ስነ ምግባር የለና ወፂና ኢና ዘለና ንኸይንጠፍእ ሓደ ክንከውን ክንፋቐር ብኣውሩኡ ድማ ናብ እግዚአብሔር ክንቀርብ ይግበአና እዩ ጎይታ ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 12 ቁፅሪ 25 ከምዚ ይብል ኢየሱስ ድማ ሓሳባትን ፈይጡ ከምዚ ይበሎም ይብል እሞ ሁላ ንስንሳታ እትፈላለ መንግስቲ ትጠፍእ ንስንሳታ እትፈላለ ኩላ ከተማ ወይ ገዛ ድማ ኣይትቀውምን እያ ንስንሳታ እትፈላለት መንግስቲ ትጠፍእ ንስንሳታ እትፈላለየት ቤት እውን ትወድቕ እዩ ዝብል
እዙይ ኣብ ህዝብናን ኣብ መራሕትናን ይከሰተሎ ስለዚ ንሕና ብሓድሽ ፍቅሪ ልቢ ብሓድሽ ሓድነት ብእምነት ዝሓድሽ ዚ ክንቅበሎ ይግበአና እዩ ሐዋርያ ቅዱስ ጳውሎስ እውን ኣብ ቀዳማይ ቆሮንቶስ ምዕራፍ 1 ካብ ቁፅሪ 10 ከምዚ ይብሉ ኣሕዋተይ ኩልኻትኩም ክትሰምዑ ክትስማምዑ ብሓደ ልብን ብሓደ ሓሳብን ክትሓውሩ እምበር ምፍልላይ ከይህልወኩም ብስም ጎይታና ኢየሱስ ክርስቶስ እምሕፀነኩም ኣለኹ ይብል እምበኣር ቅዱስ ጳውሎስ ንቆሮንቶስ ሰባት ምፍልላይ ስለ ዝነበሮም እዩ ስለ ዝኾነ ድማ ፀገም በፅሕዎም ነይሩ ምስ እግዚአብሔር ክራኸቡ ይከኣሉን ነንባዕልታቶም ክስማምዑ ኣይከኣሉን ከምቲ ጎይታና ዝበሎ ነንባዕላት ዝፈላለ መንግስቲ ትጠፍእ ነንባዕሉ ዝፈላለ ህዝቢ ይጠፍእ እንኳን መንግስቲ እንኳን ህዝቢ ሓንቲ ገዛ ኣብቲ ሓደ ገዛ ዘላ ቤተሰብ እውን እንተይቀረየ ዝፈላለዩ ዝፈኻኸሩ ድሕር ኮይኖም እታ ገዛ ትወድቕ ኣይትቐንዕን ኣቦን ወድን ዝጨቃጨቁ እንተኮይኖም እታ ገዛ ትወድቕ እምበር ሰላም ኣይትረክብን ስለዚ ሓድነት ክህልወና ብኣውርኡ ጎይታና እውን ዝኣዘዘና እዩ ነንባዕልኻትኩም ነንሕድሕድኩም ድሕዳ ተፋቂርኩም ዓለም ናተይ ምዃንኩም ይፈልጠኩም እዩ ደቀ መዛሙርተይ ምዃንኩም ይፈልጥ እዩ ዝብለና እሞ ሐዋርያ ቅዱስ ጳውሎስ እውን ኩልኻትኩም ክትስማምዑ ብሓደ ልብን ብሓደ ሓሳብን ክትሓውሩ እምበር ምፍልላይ ከይህልወኩም ብስም ጎይታና ኢየሱስ ክርስቶስ እምሕፀነኩም ኣለኹ እዩ ዝብለና ዘሎ ምክንያቱ ሕጂ እውን ነቲ ተወዱ ክመክሮ እንተሎ ንስኻ ግና ካባይ ናብ ዕሽነት ክርክርን ካብ ትውልዲ ምቁፃርን ጎይቁን ኣብ ህጊ ሙሴ ካብ ዝለዓል ክትዕን ባእስን ረሓቅ ይብሎ እዙይ ኣብ ህዝብና ሕጂ ይረአሎ ወዳይና ስለ ዝኾነ ታይወሎ ቅዱስ ጳውሎስ ንወዱ ንጢሞቴዎስ ናይ መንፈስ ወዱ እንታይ በሎ ንስኻ ግና ካብ ናይ ዕሽነት ክርክርን እዙይ ኣብ ኩሉ ይረአሎ ኣብ ኩሉ ኣብ ኣብያተ ክርስቲያናት ይረአ ኣብ ህዝቢ ይረአ ኣብ መንግስቲ ይረአሎ ስለዚ ዓሽና ኢና ዘለና እግዚአብሔር ልቢ ዓድለና እግዚአብሔር ፍቅሪ ዓድለና እግዚአብሔር ሓድነት ዓድለና ካብ ናይ ዕሽነት ክርክርን እዙይ ጎዳኢ እዩ ካብ ትውልዲ ምቁፃርን እዙይ እዩ ናተይ እዙይ ናተይን ቀበሌኛ ምዃን ወረደኛ ምዃን ስለዚ እዙይ ቅዱስ ጳውሎስ የውግዘሎ ምስ እውን ጎይቁን ኣብ ህጉ ሙሴ ካብ ዝተለዓለ ክትዕን ባእስን ረሓቅ ሓድሽ ዓመት ካብ ዝኩሉ ርሒቅና ብሰላምን ብፍቅርን ክንቅበሎ ይግበአና እዙይ ይብል ሐዋርያ ጳውሎስ ጥቅሚ ዘይብሉን ከንቱን እዩ እሞ ነቲ ምፍልላይ ዝፈጥር ሰብ ሓደ ወይ ክልተ ግዜ ምስ መኸርካዮ እንተኣበየ ካብኡ ረሓቅ ክብሪ ይኹን ኣምላኽና ነቲ ምፍልላይ ዝፈጥር ሰብ ሓደ ወይ ክልተ ግዜ ምስ መኸርካዮ እንተኣበዩ ተዘይሰሚዑ ተዘይተመልስዩ ካብኡ ረሓቅ ታዩ ዝብል ምስያ ምስ ኣድግያ ዝወዓለ ዝራብዒ ስታይ ከም ዝበሃል ምስ ክፉእ ሰብ እንተውዒልካ ከምቲ ነብይ ዳዊት ዝበሎ ምስ ክፉእ እንተውዒልካ ክፉእ ትኸውን ምስ ሓጥእ እንተውዒልካ ሓጥእ ትኸውን ምስ ንጹህ እንተውዒልካ ንጹህ ምስ ጻድቕ ጻድቕ ከም ትኸውን ነብይ ዳዊት እውን ኢልና እዙይ ተመሳሳሊ ቃል እዩ ከምዚ ዝመሰለ ሰብ ይብለና ሐዋርያ ጳውሎስ ዝተባላሸወን ሓጥእን እዩ እግዚአብሔር ካብኡ ዘይሰውረና ከምዚ ዝመሰለ ሰብ ከምዚ ዝመሰለ ተሓሳስባ ዘለዎ ሰብ ከምዚ ዝመሰለ ኣተሓሳስባ ዘለዎም ሰባት ከምዚ ዝመሰለ ኣተሓሳስባ ዘለዎም መራሕቲ ዝተባላሸውን ሓጥኣንን እዮም ባዕሎም ንባዕሎም ዝኮነኑ ሰባት ምዃኖም ፍለጥ ባዕሉ ንባዕሉ እውን ዝኮነነ ሰብ ምዃኑ ፍለጥ እዩ ዝብለና ዘሎ ስለዚ እቲ ሓድሽ ዓመት ብፍቅሪ ክንቅበሎ ዝተሰዱ ናብ መረበቶም ንክምለሱ ክንፅሊ ናብ እግዚአብሔር ብሓደ ልቢ ኮይንና ክትሰምዕ ክልተ ሰለስተ ኮይንኩም ድሕር ደኣ ብሰመይ ተኣኪብኩም
أنا أما أخلكم خونية باسم أبي تلمنوه كله كاوبوي خجبر لكم يو إلى اللمو بحدنت كوينا خنا نبعل لنا بحدنت كوينا خنا مسجن بحدنت كوينا تجرينا خنا هالنسان كنا قومان يجبئنا يو مالت يو سلزي بعد كنا خبرت لنا نتهم مجبس إنهم بساعة دقيقة زموت زلو وجناتنا كان حاسوم يجبئنا زلنا سبات بعد خبرنا مالت بزح مجبي بزح عينة صبح سريحة بزح بعينة زقصر مستقرب كا مخبار أيكونن بعال مالت مسدخاتاتن مسحوات كا مسبوتات كا مسديتات كا وين كا تخافيل كان توعيل كا إذا يحدش زمن مالت إذا ينايبركت زمن مالت زبارخ سبيو سبد حر تباريخو تزمن زي تباريخي يخول سبد حر دعات زي تباريخو أو جابير حر دار حيقو تزمن وقول زترقم أجوز خون دكاي نمتاي تنزمنات نتي إجابير زقية مسر كحزنون كالساقون سلازو خانا دماء وزي خلنا نسهاتنا بحدش منفس ناب إجابير تاف زفن رحقنا تاف درف رحقنا تاف وايلا رحقنا كاب عمل سرقي كاب زموت كاب حسد كاب حاو كان مدفع رحق كان تخبرنا جوئنا حدش زمن تقبلنا مالتيو سلازي حدش زمن مالت هيوتنا بحقي اتزقبر ذلو وقحتبل ليتي ني اكزيابير زحزنيو بحق ون ايكونن اكزيابير عالم ون عنا يتشونا له كم يزمسل هز ايو كاب حدا سب حمشته شديشته شوعته زقبرد يلن موت زين كحو بري يلن إنما معسة تصنعني عميون كوبدي زدرف زلو وقايلا زقورو زلو يزلنا زل عالم دك نيك زيابير ما خمي كم زحزنو اندي نيو هانس متمقكو زقروص اكو رؤسو زقروص اكو درف ايو دقي صبوق درخيبا ولت هريدادا صبوق درخيبا حقوس درخيبا دستا درخيبا حافت درخيبا سلطان درخيبا مريت توحيتو خمز تخفيتو خمز وحاطا ايو يوحنس من تتقرص كبر دعا وسخن بري مليسا دعا قصصتن بري اتز حسبتو بخفات بتنكل ايرخوتن سلازي درفي كاب اغزيابيه سلازرحق كن عقوا يبلو يغبانا اب عدنا تاوت صين تاوت ابوصيو مهلا اندا تغبره ታወቱ ናብ ቤተ መቅደስ ምስተመልሰ እንደገና ደርፊ ዝስማዓል እንተ ኮይኑ እዚ ናይ ርግማን ዘመን እዩ ብሓቂ አቦታት አዴታት ደቅኹም መሃሩ ብሓቂ ናብ እግዚአብሔር እንመለስ ታወቱ ጽዮን ወጽያ ምሕና ሒዝና ወጺና ድሕሪ ሰዓት ናብ ደርፊ ናብ ዳንከራ ናብ ስኽራንን ናብ ሰርቅን እንተ ኮይኑ ሓቂ ሓድሽ ዘመን ይኸውንን ብሓቂ እግዚአብሔር ይሰምዕን እግዚአብሔር ኢና ክነታልሎ عيني زرعاية زفتر إجزابير أجر إندو إذن زفتر إجزابير يسمع إندو أمو إجزابير نا إجزابير قال نسمع له عين نري له عين نسمع له إذن حصل له عين لبنان إجزابير يفتر لنا كاوزي كن وص وزين تخوين يسلزي إجزابير أملاح زتبارك زمان يقبر لنا زتأثروا زفتحلو زحزنا صنعان علو استسدنا مربط زملسلو طرنا زطفقلو نمرحتنا ونطبب زعدللو زمان زرخولو زمان يخونلنا مخنياتو حزقياس كميلو ناب እግዚአብሔር ስለዝለመነ ድሒኑ እዩ ወዱ ምናሴ ግን ዓሚጽ እዩ ዓመጽ ዓሚጽ እዩ ናይ ዓመጽ ወድ ግን ናብ እግዚአብሔር ስለዝተመልሰ ወዲ 8 ዓመት ኮይኑ ነጊሱ ይብል ሃዲኦም 50 ዓመት 53 ዓመት ዝነገሱ አለው ሃዲኦም ود 12 ኮይኖም ዝነገሱ አለው መራሕትና ن30 ود 8 ዓመትን ود 12ን ن33 ዓመት ن50 ዓመትን ድሕር መሪሖም ንስኻትኩም ዓበይትን ምሁራትን ንህዝብናን በሰላምን በፍቅርን በብልጽግና መምራሕ ከመይ አብየኩም ልብ ገበሩ ፎሪያሃውኩም ጸጋ ይዓድልኩም ሓድነት ይዓድልኩም ናይ አቦታትኩም ቅዱሳን በረከት ኣብ ልዕሊኩም ኣብ ልዕሊ ኩልና ይሕደር حدش عامس تبارك ناي سلام ناي صقا ناي رديت ناي بركة زمن يقبرلنا وسبحات لإግዚአብሔር
ስለስተዋህበኒ የምስግን ክንደይ ሊቃውንት እንዳሃለው ኣነ እውን እኳ ኣገልግሎት የነረ እንዳሃለው ንሓነ ንኽእዘዝ ዳኢለ እምበሪ እቲ ዝጎደለ ኣቦታት ሊቃውንት መሊእኹም ኣስፋሕፊኹም ተርጉምዎ ስለዚ ኣብዚ ይኣኽለኒ ዝተባረኸ ዘመን ይግበረልና ስለ ዝተዋህበኒ ዕድል ካብ ልቢ የምስግን ክብረት ያበልና ቃለ ሕይወት የስምዐልና ብራኩዮም ይብፅሐልና ብፁዕ ኣቦና ብርግፅ እወ ኣቦታትና ካብ ናብ ድኻም እዩ ኣገልግሎት ምስ ሓደርኹም ገና ገዛ ከይኣተኹም ተመሊስኩም ኢኹም ናብዚ ኣገልግሎት ኣትኹም ዘለኹም እንታይ ሞ ክግበር መስዋእቲ እዩ እዚ እውን ኣገልግሎት እዩና ናይ ብሓቂ ክብረት ይሃበልና ናይ ቤተክርስትያን ቋንቋ ቃለ ሕይወት የስምዐልና ብራኩዮም ይብፅሐልና ብፁዕ ኣቦና እምበር ክቡራትን ክቡራንን ኩላትኩም ኣብዚ ዘለኹም ወይ ድማ ብዝተፈላለየ መስርሕ ነዚ ፕሮግራም ዝትከታተሉ ዘለኹም ምክንያቱ ላይፍ እውን ስለ ዘሎ ኣብ ዩቱብ ይኹን ኣብ ፌስቡክ ከምኡ እውን ኣብ ሳትላይት ክመሓላለፍ እዩ ስለዚ እዚ ዋና ፕሮግራም እንታይ እዩ ዕላምኡ ክንብል ከለና መንፈሳዊ ሂወት ከመይ ገይሩ ካብ ደቂ ሰባት ይርሕቕ ከመይ ገይሩ እዩ መንፈሳዊ ሂወት ካባና ርሒቑ ዘሎ ንምንታይ እዩ መገዲ ኣቦታትና ዘንጊዕና ዘለና ንድብል እዩ መንፈሳዊ ሂወት ሒዝና ንእግዚኣብሔር ኣምላኽ ዘሐጉስ ከምቲ ቅዱስ እየ እሞ ቅዱሳን ኩኑ ድበሎ እስኪ እግዚአብሔር አምላክ እነመስግን ተፈጢርናስ ንምንታይ ኢና ካብ እግዚአብሔር ርሒቅና መገዲ ካልእ ንኸይድ ዘለና ንድብል ፕሮግራም ጀምርና የደለና እሞ እምበኣር በዚ ድማ በዚ ናይ ምስጋና ፕሮግራም ካብዚ ስብከተ ወንጌል ዝቐፂሉ ኣሕዋትና ኣለዋ እየን ብመዝሙሩ ዝተዳለዋ ነገር ግን ከምቲ ኩላትኩም ትፈልጥዎ ኣብ ዓድና ናይ መብራህቲ ፀገም ስለደሎ ብፍላይ ለመዓልቲ ድማ ጠቕላላ ብድበሃል መልክዑ ብፍላይ መቐለን ከባቢኣን ጠፊኡ እዩ ደሎ ካብኡ ደለው ሊቃውንቲ ዳርጋ ብዳታ ኣትዮም ዝነበሩ እውን ወፂኦም ኣለው ከዚ ግን ብመዝሙር ተቐርበልና ሓፍትና ዘማሪት ሰላም እምባየ እያ ሰላም ሓፍትና ያው ብመዝሙር ይኹን ብካልእ ፕሮግራማት ኣብ ሚድያታት ከም ጋዜጠኛ መልክዕ ኩላትኩም ትፈልጥዋን ትከታተልዋ ዘለኹም ንፍዕቲ ትግህቲ ኣገልጋሊት እያ እሞ እስኪ ንሳ መዝሙር ክተቕርበልና يسمعك دولو سلام حافتي قصلي الموت غير قصلي مزمورنا واخي ايو ايش حراي يسمع الذي يسمع الله ايو قصلي حافتي ايش حراي نسغ مسود اخي ون بروتاوت او خلا قصليا ايش استخبركم ኣቦታትና ብፁዕ ኣቡነ ኣትናቴዎስ ከምኡውን ኣብዚ መርሃ ግብሪ ዘለኹም ሊቃውንቲ ቤተክርስትያን ኣቦታት እና መምህራፍቶም ኩልኹም ብስም እግዚኣብሔር ከመይ ፀኒሕኩም ቃል ፅሕና እናበልኩ ሓቢርና ንዘመር እግዚአብሔር ሓላዊናዮ ጓሳይናዮ እግዚአብሔር ሓላዊናዮ ጓሳይናዮ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እግዚአብሔር ሓላዊናዮ ጓሳይናዮ እግዚአብሔር ሓላዊናዮ ጓሳይናዮ ኣብ በረኻ ኣብ ስደት ኣብ በረኻ
ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ኡራኤል ወሩፋኤል ኡራኤል ወሩፋኤል ኡራኤል ወሩፋኤል ኡራኤል ወሩፋኤል አስተምሩ ለነ በስሕነ ወበትሕትና ሀበ ውእቱነ አስተምሩ ለነ በስሕነ ወበትሕትና ሀበ ውእቱነ ብንዋል ኡራኤል ወሩፋኤል ኡራኤል ወሩፋኤል ኡራኤል ወሩፋኤል ኡራኤል ወሩፋኤል አስተምሩ ለነ በስሕነ ወበትሕትና ሀበ ውእቱነ ብንዋል አስተምሩ ለነ በስሕነ ወበትሕትና ሀበ ውእቱነ ብንዋል ኡራኤል ወሩፋኤል ኡራኤል ወሩፋኤል ኡራኤል ወሩፋኤል ኡራኤል ወሩፋኤል አስተምሩ ለነ በስሕነ ወበትሕትና ሀበ ውእቱነ ብንዋል አስተምሩ ለነ በስሕነ ወበትሕትና ሀበ ውእቱነ ብንዋል ዓመት ለባርኮ ባርኮ አውደ ዓመት ለባርኮ ባርኮ አውደ ዓመት ነይ ማርያም ለምሕረት ወሳይል ነይ ማርያም ለምሕረት ወሳይል ነይ ማርያም ለምሕረት ወሳይል ነይ ማርያም ለምሕረት ወሳይ አውደ ዓመት ለባርኮ ባርኮ አውደ ዓመት ለባርኮ ባርኮ አውደ ዓመት ነይ ማርያም ለምሕረት ወሳይል ነይ ማርያም ለምሕረት ወሳይል ነይ ማርያም ለምሕረት ወሳይል ነይ ማርያም ለምሕረት ወሳይል
عود عمت لباركو باركو عود عمت لباركو باركو عود عمت نئي مريم لمرت وسجد نئي مريم لمرت وسجد نئي مريم لمرت وسجد نئي مريم لمرت وسجد وصوات الأجزاء زماري ملايتي زماري ملايتي يسمع لنا كبرت حافنا زماريتي سلام أنباي ناي بحق قروم دخون مزموري قريب كلنا مبار كمتي أقدم يدول كوو ويدما بتخطاتالي دولة دلخو ያው ናይ መብራህቲ ሽግር ኣጋጢሙ እዩ ኣብ ቴክስት ገለታት ይመፅእ ስለ ደሎ ስለዚ ናብ መዝሙሪና ክንኸይድ ብፍላይ ኣብ ዓዲ ደለው ተደቕርቡ ይሽገሩ ስለ ዘለው ፅቡቅ ነይሩና እስኪ ክብርት መምህርት እማኸይ ወለተ መድሂን እስኪ ቅንየ የቕርባልና እሞ ካብኡ ተመሊስና ናብ ብሩታዊት ክንኸይድ ኢና እቲ ነትወርክ እናሸገረን ስለ ደሎ እስኪ የቕርባልና እንድሕሊ ይስምዐን ሃልዩ በቃ ናይ ነትወርክ ሽግር ኣሎ ከምቲ ኩልና ንፈልጦ እምበኣር ሓፍትና ኩልና ንፈልጣ ግሩም ዝኾነ መዝሙር ደለዋ ብጣዕሚ ነኽብራን ንፈትዋን ዘማሪት ሓፍትና ብሩታዊት ንሳ እያ ክተቕርበልና መዝሙር ካብኡ ድማ ኣለዋ እየን ዘማሪት ሓፍትና ማሕደር ገብረ ኢየሱስ ኣትያላ ከምኡ እውን ሓፍትና ዘማሪት ትርሓስ ግብረ እግዚኣብሔር ተኣቱላ ንሳ እውን ናይቲ ነትወርክ ፀገም እዩ ከምቲ ትፈልጥዎ ንሳተን እውን ኣለዋ እየን እስኪ ከዚ ቀፂልና ንኸዶ ናብ ክብርቲ ሓፍትና ዘማሪት ብሩታዊት ገብረ መድሂንና ክንኸይድ ቀፅል ዝሓፍተይ ሰላም ኣለኸ ዶ ኣቤት መምህር ኣለኹ እዩ ሓፍትና ብርክታዊት ኣትወትን ያጋጠም ኮይኑ ኣይተመችያን ዝናብ ኮይኑ ምሳ ክደላ መሲኑ እኮ እዩ ብሓደን ኣብቲና ስለ ዝበልክኒ ኣይመፀት ኣይ ክረምቲ እውን እንታይ ስሙ ገይርና እዩ ደሎ እዎ ነጊረያ እንዲ ኣብኡ ኮይኑ ከኣቱ እዩ ኢላ ነይራ ግን ደው ኢለላ ኮኔክሽን ኣይሰርሕን ዘሎ እወ ፅቡቅ እምበር ብሓፍቲ ኣርተ ነግራይ እሺ ክብርት መምህርት ወለተ መድህን ይስምዐን ደሎ ማሆይ ናና ይስማዕ ኮንደክሽን እኳ ብዙሕ የለን ይስምዓን ኣሎ ድሓን ደው ኢላትኩም እግዚአብሔር ይመስገን እስኪ ይቐፅላ እወ ሓቂ እዩ ኮኔክሽን ሕማቕ ኣሎ እሺ ታይት መርሃ ግብሪ ዓርብ ክፈልጦ ንእሽተን እሺ እምበር ብፁዓን ሊቃነ ጳጳሳት ስማዕ ደሎ እወ ይስማዕ ኣሎ እዩ እምበር ብፁዓን ሊቃነ ጳጳሳት ኩላትኩም ሊቃውንቲ ቤተክርስትያን በብመዓርግኩም ያው
ክብርት መምህርት እሞይ ወለተ መድህን ያው ኩላትኩም ትፈልጥዎን ኢኹም ኣብ ኩሓ ደብረ ተዋህዶ ቅድስቲ ማርያም ናይ ቅንየ መምህር እየን ስለዚ ብቅንየ ዘረፋ ድማ ኩልና ንፈልጠን ነኽብረን ወላዲትና ኣባይ መምህርና እየን እሞ ቅንየ እየን እንዳቀርባልና ቅንየ ዘረፋ እዩ ያው ቅንየ ዘረፋ ስለ ዝኾነ ድማ ንቅንየ ድዘርፉ ሊቃውንት ሰዓትን ግዜና የድልዮምን ኢልና እዩ እሞ ቅንየ እየን ከቅርባ ክብርት መምህርት ወለተ መድህን خبرتها عملني بس ቅዱስ አሐዱ አምላክ አሜን። ክቡራን አቦታትና ብፁዓን ጳጳሳት ከምኡውን ሊቃውንተ ቤተ ክርስቲያን ኩሉ ህዝቢ ክርስቲያን ብናይ ጎይታና መድሓኒትና ኢየሱስ ክርስቶስ ፍጹም እንኳዕ ካብ ወእግዚአብሔር ኣብ ፅሕኖ ተዋሃበትኒ ኣሎ በረከታትኩም ምሳይ ለኹም ማለት እዩ يسمع المقام مستيري እናተቆራረፀ ይድመፅእ ዘሎ ሓቂ ዘረባ ግን እስኪ እግዚአብሔር ፍቃድ እንተኾነ ክንቅፅል ኢና እምበረ ምቁራፅ ይቆራረፅ እዩ ዘሎ ፅቡቅ እሞ ምባል ዶ ይሓይሽ ወይስ ግዜ ካሊእ ግዜ ኔትወርክ ዝበፀሉ ብደንብ ጌርና ደክሰይና ብለስ ዋላ እግዚአብሔር ከም ትትርዎ ዘለኹም ተሓገዘ ሲልና ክንቀፅል እስኪ ንቀፅል እግዚአብሔር ተሓገዘ እሞ ካብኡ እንድሕር ብጣዕሚ ሕማቅ ኮይኑ ዋላ ነቋርፆ ኢና እሺ ፅቡቅ እምበኣር ጉባኤ ቃና عزم ولب صحيح عتناتي وسليق انت قالوك هواكي يصحن ناتي وسليق انت قالوك هواكي يصحني ليت بركتك براكي الشي يقرأتها بطعم يقرأتها ናይ እሞይ ክብርትን ክነቋርፆ ኢና ንካልእ ግዜ ከም ትድብሎ ክኸውን እዩ ቅንያት አይኑስ አይና ምልያ ሰዋሱ ትንሳኤ እምበኣር ነትወርኪ ኣውዪ ደሎ ከም ትትርእዎ ደለኻትኩም ክቡራት ኣቦታተይ ኩላትኩም በብማዕርግኩም ብጣዕሚ ይቕረታ ንሓተትና እምበኣር ካብዚ ቀፂልና ነቕርቦ ከዚ እውን ብፍላይ ካብ ዓዲ ካብ ትግራይ ብጣዕሚ ሕማቕ እዩ ደሎ ከም ትትርእዎ ዘለኹም ሞ እስኪ ኣብኡ ደሎ ኣሕዋትና ነቐድሞም መንታን እቲ ነትወርኪ እንድሕር ሰሪሕልና እውን ተመሊስና ክንምለሶም ንኽእል ኢና
ክብርቲ ሓፍትና ዘማሪት ማህደር ኣለኸ ዶ ይስምዐክ ዶ ዝሓፍተይ እስኪ ቀፅሊ ንሕና ጸኒሕኩም ይስምዐኒ ኣሎ እዩ ንዓየ ንዓኻትም ይስምዕ ኣሎ ድዩ እግዚአብሔር ይመስገን ወይ ይስምዕ ኣሎ ዝሓፍተይ ቀፅሊ እሺ ስማዕሉ ቅዱስ አምላክ አሜን ኩሉ ዘፈቀደ ገብረ እግዚአብሔር ኩሉ ዘፈቀደ ገብረ እግዚአብሔር በሰማይኒ ወበምድርኒ ወበባሕርኒ ወበኩሉ ቀላያት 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 በሰማይኒ ወበምድርኒ ወበባሕርኒ ወበኩሉ ቀላያት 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 ኩሉ ዘፈቀደ ገብረ እግዚአብሔር ኩሉ ዘፈቀደ ገብረ እግዚአብሔር በሰማይኒ ወበምድርኒ ወበባሕርኒ ወበኩሉ ቀላያት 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 በሰማይኒ ወበምድርኒ ወበባሕርኒ ወበኩሉ ቀላያት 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 ሕያዋይ ሳምራዊ ሪኡ ደንጊጹለይ ካብ መንገድ ኣልዒሉ ቁስለይ ፈዊሱለይ ብምሉእ ልበይ ነፍሰይ ኣማሪኸ ከፍቅረካ ጎይታይ ሃይለይ ኣባሪኸ ሕያዋይ ሳምራዊ ሪኡ ደንጊጹለይ ካብ መንገድ ኣልዒሉ ቁስለይ ፈዊሱለይ ብምሉእ ልበይ ነፍሰይ ኣማሪኸ ከፍቅረካ ጎይታይ ሃይለይ ኣባሪኸ ብኸተር ትወዲቐ ተፈቲኑ ህይወተይ ኢያሪኮ መንገዲ ሓዱሽ ኣይኮነን ንዓይ ዳርጋ ሞት ገይሮም ኣብዚ ገደፉኒ ቦታ መፂኻ ኣልዒልካኒ ዘይብልካ መተካታ ሕያዋይ ሳምራዊ ሪኡ ደንጊጹለይ ካብ መንገዲ ኣልዒሉ ቁስለይ ፈዊሱለይ ብምሉእ ልበይ ነፍሰይ ኣባሪኸ ከፍቅረካ ጎይታይ ሃይለይ ኣባሪኸ ከገልግል ዝሾምካዮ ሪኡኒ ሓሊፉ ሌዋዊ ቅሩበይ ሰጊሩኒ ቀልጢፉ ንስኻ ግን ትፍለይ ደጊፍካ ኣልዒልካኒ
ኣታሕያዋይ ሳምራዊ ንምስጋና ሹመኒ ሕያዋይ ሳምራዊ ሪኡ ደንጊጹለይ ካብ መንገዲ ኣልዒሉ ቁስለይ ፈዊሱለይ ብምሉእ ልበይ ነፍሰይ ኣማሪኸ ከፍቅረካ ጎይታይ ሓይለይ ኣባሪኸ ዘይትወይ ናብሲስካ ንሕማመይ ፈዊስካ መሊኤ ንክሓዊ ዝከናኸን ሰሪኻ ንዓይ ተባሂሉ ንፈውሰይ ዝፈሰሰ ክፈድየ ኢልኻ ዳግም ተመሊሰ ያዋይ ሳምራዊ ሪኡ ደንጊጹለይ ካብ መንገዲ ኣልዒሉ ቁስለይ ፈዊሱለይ ብምሉእ ልበይ ነፍሰይ ኣባሪኸ ከፍቅረካ ጎይታይ ሓይለይ ኣባሪኸ ሳምራዊ ኢኻ ዘልዐልካኒ ካብ መሬት ሕያው ዘላለማዊ ዝኾንካ ንህይወት ሕዚ እውን ትሰርሕ ጎይታ መድሃንያለም ሞይትኻ ዘድሓንካኒ ኣብሲስካ ክቡር ደም ሕያዋይ ሳምራዊ ሪኡ ደንጊጹለይ ካብ መንገዲ ኣልዒሉ ቁስለይ ፈዊሱለይ ብምሉእ ልበይ ነፍሰይ ኣማሪኸ ከፍቅረካ ጎይታይ ሓይለይ ኣባሪኸ ኣይረአኹን ከማኺ ማርያም ኣይረአኹን ከማኺ ድንግል ንፈጣሪኣ ወደይ ትብል ኣይረአኹን ከማኺ ድንግል ኣይረአኹን ከማኺ ማርያም ኣይረአኹን ከማኺ ድንግል ንፈጣሪኣ ወደይ ትብል ኣይረአኹን ከማኺ ድንግል ትእዛዙ ጥሒሰ ካብ በለስ ውሒተ ቃል ሰይጣን ኣሚነ ጸጋይ ተቐንጢጠ ቁመተይ ምስ ሓፀረ ቁመት ናይ ህይወተይ ኦም ዘችዮስ ኮይንኪ ኣሪኸኒ ኣምላኸይ ብዙሕ እንተበለ ዓለም ስለናትኺ ኣይገገኹይ ኣነ ምፍታወይ ንዓኺ ኣይረአኹን ከማኺ ማርያም ኣይረአኹን ከማኺ ድንግል ንፈጣሪኣ ወደይ ትብል ኣይረአኹን ከማኺ ድንግል 40 መዓልቲ ምስ ጎይታ ኣሕሊፍዎ እስራኤል ንሙሴ ተጎልበቢልዎ ኣብ ከርሳ ሓደረ ትሽዓተ ኣዋርሕ ገጽን በይትናማ ክንደይ ኮኒ በርህ ብዙሕ እንተበለ ዓለም ስለናትኺ ኣይገገኹይ ኣነ ምፍታወይ ንዓኺ ኣይረአኹን ከማኺ ማርያም ኣይረአኹን ከማኺ ድንግል ንፈጣሪኣ ወደይ ትብል ኣይረአኹን ከማኺ ድንግል ካብ ግብሪ ሓሊፉ ክነጽእ ብሓሳብ ከመይ ይከኣሎ ፍጹም ንወዲ ሰብ ናይ ክስኒ በይንዩ ዘይድገማ ፍጥረት
ببسرات ملاخ أملاخ زولدهت بزوح انت بلا عالم سلناتخي أيقاق أخوي أنا مفتاوهي نعخي أير أخون كما أخي دنقل أير أخون كما أخي مريم نفتاريا وديت بل أير أخون كما أخي دنقل سلاخي زنبيو نبيات بمولادن بزوحات أنستي قدوس أنت بيلن مريم ناخي قنا نبلك نتستي وليد خلنا إخي ناهي وتحبسته بزوح انت بلا عالم سلناتخي أيقاق أخوي أنا مفتاوي نعخي أير أخون كما أخي مريم أير أخون كما أخي دنقل نفتاري وديت بل أير أخون كما أخي دنقل أير أخون كما أخي مريم أير أخون كما أخي دنقل نفتاري وديت بل أير أخون كما أخي دنقل وسوات الزمير كبرت عائلنا زماري ملائكة يسمع لنا كبرت حفتنا زماريت مهدر قبر يسوس يغني لنا زحفتي ناي أقل الزمن خي يبارخ مبار بصان لكان باباسات كلهم لكان تبية كريستيان كومسات أبتات كلاتهم مماران بب معاركهم كم وجون أبوتاتين أدتاتين ممانات برنامجنا إن عربنا هنا زي نتورك ون أعتقد مثل زلوا عدي أبوتاتنا ون أقل سلة حضروا بفلاي ساعات ون كله زي مشو أستراليا دلو هو بجح قريب وخيدك أسنا يوم دول دلو حقاتهم يوم أو عد دلو ون أقل قلت حضيرنا وعلنا دخيمنا يقول له كم إلما ما برحتي لنا خلنا ودينا خلت برنامج تاريخنا ندلو حنتي بممهر ياريد مكابي مستير بحيرة حساب ندبل حصر دبلت دحرو بحيرة حساب مسولو زمرت حفتنا ترحس مزمرت دحرو بصلة خصيو بصو أبونا أونا يوهانس خاطولنا يوم نصو من دحل نتورك أوي ومدما بصو أونا أتناتي وس خاطولنا يوم زينين دلوا بروجرام قدم بصولة معصاو دما حد حساب لنا رؤيتو لنا ولا نتوركي يبا ولا يدخمنا مبري نأقل قلوتيو نبيت كريستيانيو انتي الكاتهم دما فقارخاتهم خفصمية خزازية كوران أبوتاتي كم أقول كلاتهم هزو كريستياننا خازن حالفو ناب مقابي مستر ياريد دينا نحالف كور ممهرنا كلاتنا نفلطهم كما يزولوا مطق بعل كنيه كم أقولناي ترقامي مصحفت ممهر يوم جنا من سي نبيت كريستيان خسرحو علو ومنا تسفى نقبر لهم قوتهم ليكاونت من سيات حدا يوم كور مقابي مستر يقصلوا نواخم يا تسمع عن حلاليها يسمع له خبر مقابي مسير بسمع أبو لبن مسكت سعادو أملاك تخبركم عبد لهم عبتاتنا خبر مقابي مسير عبد لهم بملغم سلام جهاد مشكلاتنا يكون كما يبعدكم يأكلكم وزحلف موائل زقبركم وفقعدهم ولا أحزاب زحلف زمن زحلف عامات يغلقكم قدامي بيتروس مراف 4 وتري 3 ممهرية بزير سنف يسمع على الله إيكو تقبر على دتخفتت حانت على ناي ليك أونت هاي لسلاسة زماريام يا مسلني ناي حادي خما تخوة ناي هاي مقالح تقبر على صوتي هذا لا أنت هذا لا أجا صبق على خز يغسلوا دعم صبق
يأكلكم زحلف موائل زجبركم فقالهم ولا أحزاب إذا زحلف عمت يقالكم بالزبد قدامي بيتروس معرفة 4 رئيس بمقبار نستوصلوا لغات كمتو قبر ممرنا مقابي مسير زبدوه ናይ ባሕሪ ሓሳብ ኣወፃፅኣ ክንርኢና መጀመርታ ያው ቅድሚ ሕጂ ከምቲ ዓሚ ዝበልናዮ እውን በብግዚኡ መምህራን ኣቦታትና እውን ዝብልዎ ባሕሪ ሓሳብ ክንብል ከለና ነቶም ቀሳውስቲ ጥራይ ነቶም ዲያቆናት ጥራይ ዝተመደበ ኣይኮነን እዩ ማንም ኦርቶዶክሳዊ ምእመን ማንም يسمع له مقابي مسير هو يقصله يسمع له ማንም ኦርቶዶክሳዊ ምእመን ክከታተሎ ዝግባእ ማንም ኦርቶዶክሳዊ ሰዓቢ ክመሃሮ ዝግባእ ትምህርቲ እዩ በዚ መሰረት ጾታ ኣይፈልን እዩ ዕድመ እውን ኣይፈልን እዩ ብዝተፈለየ መልክዕ ድማ ምድማር ምቕናስ እዞም ናይ ማቴማቲክስ 4 ስሌታት ዝሓዘ ሰብ ክመሃሮ ከፅንዖ ዝኽእል ናይ ትምህርቲ ክፋል እዩ ባሕሪ ሓሳብ ክንብል ከለና ብካሊእ ፅዋውዓ እታ ባሕሪ ሓሳብ ቀፂሉን መፅሓፍ ኣቡሻር ናይ ኣቡሻር ትምህርቲ ተባሂሉ ይፅዋዕ እዩ በዚ ድማ ናይ ዓድና ሊቃውንቲ ዝሕመዩ ኣይኮኑን ካብ ጉንዳ ጉንዶ ጀሚርካ ብዙሕ ገዳማት ሊቃውንቲ ምፅዋዕ ይከኣል እዩ በዚ ብባሕሪ ሓሳብ ትምህርቲ ብዙሓት ሊቃውንቲ ቀደምቲ ኣቦታትና ተመራሚሮም እዮም ብዙሕ ናይ ዘመን ቀመር እውን ምርምር ኣካይዶም እዮም እዚ ናይ ዘመን ቀመር ኢትዮጵያ ትበሃል ዓዲ ሃገር ምርሐሉ ኣቦታትና ቀደምቲ ሊቃውንቲ ዘውፅእዎ ዝተመራመርሉ ዝፀሓፍዎ ናይ ኣቦታትና ሃፍቲ እዩ እዚ በዓልትና ፈሊጥና ዓለም ክፈልጠልና ንገብረሉ መንገዲ ናይ ኩላን ስራሕ ዝኮን ግብኦ ኣበቅቴ መጥቅእ ወንበር መደብ ንብሎም ነገራት ኣለው ናይ 2017 ዓመተ ምህረት ሕጂ ክንርኢ ቅዱስ ዲሜጥሮስ ዝበሃል እዩ መነሻና ወይ ድማኒ ናይ ትምህርትና መጀመርታ ዝኮን ቅዱስ ዲሜጥሮስ ማለት ኣብ መበሊ 200 ዓመት ዝነበረ ናይ እስክንድርያ መበሊ 12 ሊቀ ጳጳስ እዩ ቀጥረቀት 23 7 ግፀለዩ ነይሩ ቀጥረቀት ድማ 7 ግዜ በዚ መሰረት እዩ ትመጥቅና ኣበቅቴ ዝውፃእ ጥንተ ኣበቅቴ 11 ተባሂሉ ይፅዋዕ ጥንተ መጥቅ ድማ 19 ተባሂሉ ይፅዋዕ በዚ መሰረት ጌርና ድማ ኣበቅቴን መጥቅን ክነውፅእ ኢና ጥንተ ኣበቅቴ ጥንተ መጥቅ እንታይ እዩ ተልኩም ያው ናይ ኩሉ ግዜ ሓሳብ ስለዝኮነ ኣይጠፋእኩም ኢለ እውን ይግምት እየ ተዘይኮይኑ ድማኒ ኣብ ክቡር መጋቢ ምስጢር እውን ፒዲኤፍን ካልኦት መሰልቲ መሰላት ናይ ባሕሪ ሓሳብ ፒዲኤፍ ምውሳድ ይከኣል እዩ ብውሽጢ መስመር እውን ምጥያቅ ትኽእልኹም ኣበቅቴ መጥቅእ ዝበሃሉ ንምርካብ ጥንተ መጥቅእ ጥንተ ኣበቅቴ ዝበሃሉ ፊክስድ ነምበር ዝኾኑ ቋሚ ቁፅሪ ዝኾኑ መሓዝ ናይ ግድ ኣለና ኣበቅቴ ንምርካብ ጥንተ ኣበቅቴ 11 ምፍላጥ ግድ ይብለና መጥቅእ ንምውፃእ ጥንተ መጥቅእ 19 መሓዝ ግድ ይብለና ጥንተ ኣበቅቴ 11 እዩ ጥንተ መጥቅእ 19 እዩ በዚ መሰረት ሕጂ ክንሰርሕ ኢና ቅድሚ ክልደተ ክርስቶስ ዘመነ ፍዳ ዘመነ ኩነኔ ዝበሃል 5500 ዘመን እዩ ኣብኡ ነዚየ ዘሎ ድማ ክሳብ ሕጂ 2017 ዓመተ ምህረት እዩ ቀፃላይ ዓመት ነክሮ 2017 ስለዝኮነ ሓንሳ ክንድምሮ ዘለና ዓመተ ዓለም ይበሃል 5500 ዘመነ ፍዳ ክድመር 2017 ዓመተ ምህረት ማዕረ ይኸውን ዓመተ ዓለም 7517 ይኸውን ነዚ 7517 ን19 ንኡስ ቀመር ወይ ድማ ኣውደ ኣበቅቴ ክነካፍሎ ወይ ድማ ክንመቕሎ ከለና 395 ይበፅሕ 7517 ዓመተ ዓለም ን19 ንኡስ ቀመር ወይ ድማ ኣውደ ኣበቅቴ ክንመቕሎ ከለና 395 ይበፅሕ እሞ ተረፍ ይህሉ እዩ እቲ ተረፍ 12 ይበሃል ብባሕሪ ሓሳብ ትምህርቲ መሰረት ብነጥቢ ምክፋል ኣይከኣልን እዩ ብነጥቢ ምምቃል ኣይከኣልን እዩ እቲ ተረፍ እዩ ዝድለ እቲ ብፅሒት ከም ዘለዎ ይድብረ እሞ ነቲ ተረፍ ንሕዞ ማለት እዩ ተረፍ 12 ይኸውን
أزي ترف شمو مدب تبعي يصوع ناي كلتشن حسد شو عتن عام تمرت مدبي تافت مدب دم هذا أيد لزمن قال له حدا خن كنصل خلنا عصت حدا يخون عصت حدا ناي كلتشن حسد شو عتن عام تمرت منبر ويدما ومبر تبعي يصوع عبقتي إنه خنركب تدلينا بزي مسألتي نصرح نسرح مالتي هذه استراقب عصت حدا منبر ويدما ونبر بعصت حدا أنت عبقتي نبازوها ويدما نرابوها 120 حدا يكون لنا نتي 120 حدا دما ن30 نكافلو 30 ማለት ሓደ ወርሒ ናይ ዕለታት በዝሕዩ 120 حدا ن30 نكافلو ክንመቕሎ ከለና 4 ይበፅሕ ሞ ሓደ ይተርፍ እዚ ሓደ ናይ 2017 ዓመተ ምህረት ዓበቅትየ ተባሂሉ ይፅዋዕ ዓበቅትየ ማለት ትርጉሙ ናይ ግሪክ ቃል ክኸውን ከሎ ታብ ግሪክ ዝተወረሰ ቃል ክኸውን ከሎ ትርጉሙ ተረፈ ዘመን ስፍረ ሌሊት ማለት እዩ ናይ 2017 ዓመተ ምህረት ዓበቅቴ 10 ማነው ሓደ ይኸውን ኣሎ ማለት እዩ ሓደ ይኸውን ኣሎ ስለዚ ዓበቅቴ ናይ 2017 ዓመተ ምህረት ክንደይ እዩ ተባሂልኩም ሓደ ኢልኩም ትመልሱ መጥቅ ናይ 2017 መጥቅ ክንሪኦ ከለና 11 መንበር ወንበር ብ19 ጥንተ መጥቅ ክንባዝሖ ክነራብሖ ከለና 209 ይመስል ልዕሊ 30 ዝኾነ ቁፅሪ 30 ነካፍሎ ንመቕሎ 209 30 ምቀል ከሎ 6 ይበፅሕ እሞ 29 ተረፍ ይህልወና 29 ተረፍ ንሕዘሞ ናይ 2017 ዓመተ ምህረት መጥቅ ነው ናይ 2017 ሓደ ዓበቅቴን ናይ 2017 29 መጥቅን ክንድምሮ ከለና 30 ይመፅእ ባህር ሀሳብ ትምህርቲ መጽሐፍ አቡሻር ትምህርቲ خمسي زبل حق قالوا متك وعبقتي يعرق 30 ويورد 30 وتر يكون 30 عبقتين متكن تدمرون 30 اي حرف 30 اي وردون يزبل ስለዚህ ናይ 2017 ዓመተ ምህረት ዓበቅቴ ሓደ ኢልና ኣለና መጥቅ ድማኒ 19 ኢልና ኣለና ማለት ዓበቅቴ ንሰርቀ ሌሊት ንሰርቀ ወር ንግልገለሉ ንዓርፉ ዓለም ናይ ዘመን መቀመሪ ዘመን ኣዝማን ናይ ዓመታት ናይ በዓላት ናይ ሓፅዋናትን መውፅእ ኮይኑ ዘገልግለሉ መንገዲ ኣለዎ መጥቅ ሒዝና ናይ 2017 ዓመተ ምህረት በዓላት ኣፅዋማት ክንሪ መጥቅ 29 ኢልና ኣለና መጥቅ ታብ ሓደ ክሳብ ታብ 2 ክሳብ 13 ኮይኑ ኣብ ጥቅምቲ ይውዕል መጥቅ ካብ 2 ክሳብ 13 ዘለቁት ውሽጢ ተኮይኑ ኣብ ጥቅምቲ ይውዕል ታብ 15 ክሳብ 29 ተኮይኑ ድማ ኣብ መስከረም ይውዕል ስለዝኾነ ናይ 2017 ዓመተ ምህረት መጥቅ 29 ኢልና ኣለና ናይ 2017 ዓመተ ምህረት መጥቅ 29 ተኮይኑ ኣብ መስከረም ይውዕል ኣሎ ማለት መስከረም 2017 ዓመተ ምህረት እቲ ዕለት ክፍለጥ ኣለዎ እቲ ዕለት መፍለጢ ናይ በዓሉ መንገዲ ኣለዩ እቲ ዕለት ረቡዕ እዩ ናይ ዕለታት ተውሳኺ ድማ ኣሎ ኣብ ቀዳሚ ዝጅምር ናይ ቀዳሚ 8 እዩ ናይ ሰንበት 7 ናይ ሰኑይ 6 ናይ ሰሉስ 5 ናይ ረቡዕ 4 ናይ ሐሙስ 3 ናይ ዓርብ 2 በዚ ዝውድእ እዚ ቋሚ ቁፅሪ እዩ ዘይቅየር ዘይልወጥ እዩ ከም ዓመቅተ ዘመነ ፍዳ ከም ጥንተ ዓበቅቴ ከም ጥንተ መጥቅ ዝበለ ቁፅሪ ዘይልወጥ ዘይቅየር ቋሚ ዝኾነ ቁፅሪ ናይ ዕለታት ተውሳኽ ስለዚ ናይ ረቡዕ ተውሳኽ 4 ኮይኑ እቲ ናይ ዕለት ናይ ረቡዕ ተውሳኽን ናይ መጥቅ ቁፅሪ 29 ክንድምሮ ከለና 33 ይኸውን 33 ልዕሊ 30 ስለዝኾነ 30 ክንመቕሎ ከለና ሓደ በፂሑ 3 ይተርፍ እዛ 3 ናይ 2017 ዓመተ ምህረት መብሓቲ ሓመር ተባሂላ ትፅዋዕ መብሓቲ ሓመር በዛ መብሓቲ ሓመር መሰረት 17 ዓመተ ምህረት በዓላትን ኣፅዋማትን ክንርኢ ኢና ዓብይ ጾም ተውሳኽ ኣለዎ 14 እዩ ደብረ ዘይት ተውሳኽ ኣለዎ 11 ሆሳዕና ተውሳኽ 2 ኣለዎ ስቅለት ተውሳኽ 7 ኣለዎ ትንሳኤ ተውሳኽ 9 ኣለዎ ርክበ ካህናት 3 ኣለዎ ዕርገት 18 ጰራቅሊጦስ 18 ጾም ሐዋርያት 29 ጾመ ምህላ ወይ ደግሞ ምህላ ድነት ሓደ ታ መብሓቲ ሓመር 3 እዛ መብሓቲ ሓመር ጾመ ነነዌ ዝውዕለሉ መጥቅ ኣብ መስከረም ተውዒሉ ጾመ ነነዌ
ኣብ ጥር ይውዕል መጥቅዕ ኣብ መስክ ኣብ ጥቅምቲ ተውዒል ድማኒ ጾመ ነነዌ ኣብ የካቲት ይውዕል ኮይኑ ግና እቲ ናይ መጥቅዕ ቁፅርን መጥቅዕ ዝወዓለሉ ዕለት ተውሳኽ ተደሚሩ ልዕሊ 30 ተኮይኑ ዋላ እኳ መጥቅዕ ኣብ መስከረም ይወዓል እምበር እቲ ጾመ ነነዌ ኣብ ጥር ክውዕል ዝነበረ ናብ የካቲት ዝኸይድ በዚ መሰረት ድማኒ መጥቅዕ 29 ዝወዓለሉ ዕለት ረቡዕ ተውሳኽ 4 33 ስለዝኾነ ልዕሊ 30 ስለዝኾነ ጾመ ነነዌ ኣብ የካቲት 3 ትውዕል ማለት እዩ 33 ክምቃል ን30 ሓደ በፂሑ 3 ስለዝተርፍ የካቲት 3 2017 ዓመተ ምህረት እቲ ዕለት ሰኒ እዩ እቲ ጾም ድማ ጾመ ነነዌ ይኸውን ኣለዎ ማለት እዩ እታ መብሓቲ ሓመር እታ 3 ቁፅሪ ምስተን ናይ በዓላትን ኣፅዋማትን ተውሳኽ እናወሰኽና እናደመርና በዓላትን ኣፅዋማትን ክነውፅኣላ ኢና ናይ ዓብይ ጾም ተውሳኽ 14 ኢልና በዚ መሰረት 14 ክድመር 3 17 ይኸውን ለካቲት 17 እቲ ዕለት ሰኒ እዩ ዓብይ ጾም ይጅምር ኣሎ ማለት እዩ ከምኡውን ናይ ደብረ ዘይት ተውሳኽ 11 እዩ ክድመር 3 14 ይኸውን 14 ናብቲ 17 ስለ ዝንእስ ተኮይኑ ናብቲ ቀፃልያ ወርሒና ንኸይድ በዚ መሰረት መጋቢት 14 እቲ ዕለተ እሁድ ወይ ዕለተ ሰንበት እዩ እቲ በዓል ድማ ዕለተ በዓለ ደብረ ዘይት ኮይኑ ይውዕል ማለት እዩ ቀፂሉ ዘሎ ሆሳና እዩ ናይ ሆሳና ተውሳኽ 2 እዩ 2 ክድመር 3 5 ይኸውን ሚያዝያ 5 ኣብ ዕለተ እሁድ በዓለ ሆሳና ከቢሩ ይውዕል ማለት እዩ ቀፂሉ ዘሎ ስቅለት እዩ ናይ ስቅለት ተውሳኽ 7 ክድመር 3 10 ይኸውን እዚ ማለት ሚያዝያ 10 ዕለተ ዓርብ በዓለ ስቅለት ከቢሩ ይውዕል ናይ ትንሳኤ ተውሳኽ 9 ክድመር 3 12 ይኸውን ሚያዝያ 12 2017 ዓመተ ምህረት እቲ ዕለት ሰንበት እዩ እቲ በዓል ድማ በዓለ ትንሳኤ ኮይኑ ይውዕል ማለት እዩ ርክበ ካህናት ተውሳኽ 3 ኣለዎ 3 ክድመር 3 6 ይኸውን ግንቦት 6 2017 ዓመተ ምህረት ረቡዕ መዓልቲ ርክበ ካህናት ኮይኑ ይውዕል ናይ ዕርገት ተውሳኽ 18 እዩ 18 ክድመር 3 21 ይኸውን በዓል ዕርገት ግንቦት 21 ሓሙስ መዓልቲ 2017 ዓመተ ምህረት ከቢሩ ይውዕል ጰራቅሊጦስ 28 ተውሳኽ ኣለዎ ክድመር 3 31 ይኸውን 31 ክካፈል ክምቀል ን30 ሓደ ይበፅሕ እሞ ሓደ ይተርፍ ኣብ 2017 ዓመተ ምህረት ሰነ 1 ዕለተ ሰንበት በዓለ ጰራቅሊጦስ ከቢሩ ይውዕል ናይ ጾመ ሃዋርያት ተውሳኽ 29 ክድመር 3 ይኸውን 32 ክምቀል ን30 ሓደ ይበፅሕ እሞ ተረፍ 2 ይህልወና በዚ መሰረት ናይ 2017 ዓመተ ምህረት ጾመ ሃዋርያት መእተዊ ሰነ 2 ሰኔ መዓልቲ ይኸውን ማለት እዩ ናይ መወዳእታ ጾመ ምህላ ድህነት እዩ ናይ ጾመ ምህላ ወይ ድማ ናይ ምህላ ድህነት ተውሳኽ 1 እዩ 1 ክድመር 3 4 ይኸውን ናይ 2017 ዓመተ ምህረት ናይ ምህላ ድህነት ወይ ድማ ጾመ ድህነት መእተዊ ሰነ 4 ረቡዕ መዓልቲ ይኸውን ማለት እዩ በዚ መሰረት በዓላትን ኣፅዋማትን ምስላጥ ይከኣል እዚ ከም ዘለዎ ኮይኑ እዚ 2017 ዓመተ ምህረት ብፀሓይ ኣቆፃፅራ ኢና ተቐቢልናዮ ብናይ ወርሒ ድማ ኣቆፃፅራ ናይ ባዕሉ ዝኽኣለ ኣለዎ 2017 ዓመተ ምህረት ንቕበል ኣለና ብፀሓይ 2017 ምባልና እምበር ወርሒ ይፍለ እዩ ምናልባት ኣውሮፓውያን ከሎ 2025 ጃንዋሪ ክቕበሉ እዮም እቲ ናሃቶምን እቲ ናህና እውን ፈላላይነት ከም ዘየብሉ ሊቅ ኣቦና ዝኾኑ ኣለቃ ያሬድ ኣብ መጽሓፍ ኣቡ ሻህሮም ኣውሮፓውያንን ንሕና ምንም ንፈላለየሉ ናይ ዘመን ቀመር የለን ኢሎም ኣብ መጽሓፎም መስኪሮም እዮም እዚ ማለት እውን ትኽክል እዩ ንሕና ኣብዛ ቅድስቲ ሃገር ዝተወለድና ኣብ ዝበሃር ሓሳብ ክንደይ ዝኣክል ከም ዝተመራመርና ዘረድ እዮም እዞም ሊቅ እዚኦም ከምዚ ምባሎም ንምንታይ እዩ ናይ ኣውሮፓዊ ናይ ዘመን ቀመርን ናይ ናህና ናይ ዘመን ቀመርን ክንነፃፀሩ ከለና ምንም ዓይነት ፈላላይነት የብሉን ካብኡ ቅድሚ ምብፃሕና ክንሪኦ ኢና 2 ደቂቃ 3 ደቂቃ ክወስደና ድሓራይ ተመሊሰ ክመፅእ
كمين خم تفلالنا ب صحاي كل تشحن عسات شوعة عامة مرات خنقبتنا صراحة ويد ماني ب عامة عالم شوعة تشحن حموش تميتنا عسات شوعة دحر خلتا معلتي مسكرم حدا خنقبلينا زي بصحاي بتعشمو جن فلي يبلي ورحي عقوزاتنا ቅድሚ ልደተ ክርስቶስ 5500 ዘመን ንብሎ ናይ ፀሓይ ዘመን ኣቆፃፅራ ብወርሒ ኣቆፃፅራ ግን 5668 10 መዓልትን 9 መዓልትን እዩ ቅድሚ ልደተ ክርስቶስ ዝነበረ ዘመን ብወርሒ ኣቆፃፅራ 5668 ዓመትን 10 ወርሕን 9 መዓልትን እዩ ብፀሓይ ተኮይኑ ግን 5500 እዩ ዓለም ካብ ዝተፈጠረሉ ጀሚሩ ክሳብ 7517 ወይ ድማ ክሳብ 2017 ማለትና እዩ ዘሎ ብፀሓይ ኣቆፃፅራ ክንሪኦ ከለና 7517 ክድመር 230 ዓመትን 9 ወርን 10 ንገብሮ እሞ 7747 ዓመት ዓለም ምስ 9 ወርን ምስ 10 مقالتي يخون مالتي انجل مسكرم حدا 2017 عام مرات ب صحاي قزاطرا مسكرم حدا 2000 مسكرم حدا شو حتى شحن 517 عام عالم بصحاي قزاطرا خون كله بورح قزاطرا لما شو حتى شحن شو حتى 240 شو حتى مستشعة ورهي مس 10 مقالتي يخون تاب كريستوس لدت جميرو كساب 2017 ዓመተ ፀሓይ ዘሎ ወርሒ ክንቆጥሮ ከለና ድማ 2078 ዓመትን 11 ወርሕን 3 መዓልቲ ይኸውን ማለት እዩ። እዚ ከመይ ጌርካ ይፍለጥ ምናልባት ሰዓት ክሕዘና ዝኽእል ካልእ ግዜ መጋቢ ምትሄዱን መዓልቲ ኣዳልዮም እዚ ናይ ወርሒ ኣቆፃፅራ ይሽለይ ተወሰነ ደቂቃ ክወስደና ስለዝኽእል እዩ መረብ ከሪአኩም ይኽእል ነረ ናይ ባዕሉ ዝኸኣለ ቀመረ ዓረብ ዝበሃል ቀመረ ዓረብ 228 ዓመት ዘለዎ እዩ ብኡ ጌርካ ዝስራሕ እዩ ንቕበሎ ወንጌላዊ ዘመነ ማቴዎስ እዩ ዘመነ ዮሃንስ ወዲና ሕጂ ዘመነ ማቴዎስ ክንቀበል ኢና ዘመነ ማቴዎስ ንምዃኑ ቀሊል ዝኾነ ኣሰራርሓ 7517 ፀሓይ ኣቆፃፅራ ንኣርባዕተ ወንጌላውያን ማቴዎስ ማርቆስ ሉቃስ ዮሃንስ ወንጌላውያን መሰረት ጌርና ነዚ ዓመተ ዓለም 7517 ዓመተ ዓለም ንኣርባዕተ ክንመቕሎ ከለና ሓደ ተረፍ ተረኺብና ማቴዎስ ንብሎ ተረፍ ተረኺብና ማርቆስ ንብሎ ሰለስተ ተረፍ ተረኺብና ድማኒ ሉቃስ ንብሎ 7517 ምሳሌ ሕጂ ንኣርባዕተ ክንመቕሎ ከለና ተረፍ ሓደ እዩ ዝኾነልና ተረፍ ሓደ ይመፅሞ ተረፍ ሓደ ብምዃኑ ብዘመነ ማቴዎስ ንብሎ ዜሮ ተዝመፅእ ነይሩ ድማ ዘመነ ዮሃንስ ንብሎ ማለት እዩ ዜሮ ተመፅኡ ባዶ ተመፅኡ ምንም ዓይነት ተረፍ ዘመነ ዮሃንስ ንብሎ ናይ 2017 ዓመተ ምህረት ወንጌላዊ መን ካን ምፍላጥ ብሓፂሩ ዓመተ ዓለም ንኣርባዕተ ምክፋል እዩ ምምቃል እዩ ዝተረፈ ቁፅሪ ተልዩ ሓደ ተኮይኑ ማቴዎስ ክልተ ተኮይኑ ማርቆስ ሰለስተ ተኮይኑ ሉቃስ ዜሮ ተኮይኑ ባዶ ተኮይኑ ዮሃንስ በቲ ዝበልናዮ መሰረት ክንመቕሎ ከለና ሓደ ስለ ዝነበርና ናይ 2017 ዓመተ ምህረት ዝስየም ወንጌላዊ ማቴዎስ ይኸውን ማለት እዩ ሰዓት ከይወስድ ድማ ካልኦት ዝወሰኹኑ ነይሮም እዮም ክቡር መጋቢ ምስጢር ንሎማዓንቲ ከም መእተዊ ከምኡ እውን ናይ 2017 ዓመተ ምህረት በዓላትን ኣፅዋማትን በዝተወሰነ መልክዑ በዚ ተተረዲናዮ ይኣክል እዩ ዝብል ሓሳብ ኣለኒ ግዜ ተልዩ ካሊእ እውን ምውሳድ ይከኣል እዩ ዝያዳ ይኹነለይ ክብረት ያበለይ ክቡር መጋቢ ምስጢር ናይ ብሓቂ ምጡቅ ዝኾኑ ሊቅ ናይ ቤተክርስትያንና ወባሕሪ ሓሳብ ካብቲ ሊቃውንቲ ዘምሆርና ባሕሪ ሓሳብ ንብዙሕ ዝጠቕመና ብፍላይ ንኣገልገልቲ ቤተክርስትያን ብፍላይ ንካህናት ኣስርቆት
ሓደ ነገራት ክንብል ግዴታ ባይራ ሀሳብ ከም ቁጥር ሓደ እዩ ልውሰድ ስለዚ ባይራ ሀሳብ ሕድሕድ ካህን ክፈልጥ ግዲ ይብሉ ሊቃውንት ማለት እዩ ስለዚ ክቡር መምህርና ናይ ባሕሪ ሀሳብ ጥራይ ዘይኮነ ናይ ቅኔ ሊቅ ምዃኑ ዝሓለፈ ርኢና ኢና ናይ ትርጓሜ መፅሓፍቲ እውን መምህርን ፀሓፍን ተመራማርን እዮም ኣብዚ ዕድሞም እዚ ክብረት ይሃበልና እምበር ሰዓት እናንዋሕና ኢና መስለኒ ኣብዚ ኣኽለና እዩ ትርሓስ ሓፍትና እያ ደላናይ መወዳእታ መዝሙር يسمعك نحلحالي ترحس حفتنا زماري ترحس أنا كا ويبخال موايل ويبخال شبعات يعتدي كوين عيريان اللهو يسمعك نحلحالي ترحس حفتنا أنا باخي نبلا مو ناي مودعتا كاوغن أنا نتزنبرنا بروغرام أمسجينة ليك أو أنت بيت كريستيان قون حد تقامي إيو حساب لنا زي ترف من هزونا نحدش عمت دولكم وخن نقبل نحل نص ودينا خوينا بصو عبونا بصولت خاصولنا يوم بار ترحس حافتنا على خدو اسك مجمريا عيريانا اللخو نحل هالياونا اللخو تبليا بار ليك أو أنت بيت كريستيان اسك حساب نهزمنا زتأكميو نعنا زتأكميو أبيت كنت سامعه اسكي حساب ان هزمنا نبيت كريستياننا دتقم نمديانا ون دتقم بسرون تي هزبنا تي كريستيان هزبي كما غيريو كبيت كريستيان درحق دلو كما غيريو منفساوي وتد حاسس دلو ندبل حصر ولا حدا دقيق حساب ندحلالي حساب نقبلينا انت زي لكن بقى بصلاه خنعات وينا تسون دخيم يدله حساب دلكاتهم بوتاتي እሺ ادوت يلو بكره مؤمنان يقصلوا الشيء أني اللي بفيديو أتوي خالفا ممكن أني في كرتا أن صوركم لكونت باباسات أبوتاتي لكونت بيت كريستيان صلواتون أو زلالهم كهنات أبوتاتي أخواتي مزمران كلهم البروغرام زيون تكتاتلو لاوزي قدش عامت وزيما بسلام كوعب صحنا نوالي دالي كوز قصيلة حصر لبلت مسقانا خقرب دالي أيه حمأمن مسقانا خقرب دالي أيه لغروكو سواسو ميديا يو بقدماي يا حنت عامتا أخبيرا الناوز على عامت تعمي بزح لمؤمنان لهنس بزحات ديك أو انتبيت كسيان خنفلتهم قبل لو كحكيهم لو قدميت خمسو غيرهم نخنفلتهم نخنريهم خندي تجارو ليك أو انت خامل اللونا خنخرعون لقبر بروغرامات بزح تختاتي ناينامو بزي بتعمي ناي سواسو ميديا بتلي مقابي ميستر بتعمي خنا مسكن دالي نالم معنتون خمزي حدا بواي بزح ناي ديكاونت بيت كريستيانات أكيوهم مزمراننا أكيوهم كنفالتهم كن منفساوي بروغرامهم كن رئيس للجورنا عنا مسكننا نقصال عندنا خمزو ريلو لهم مقابي ميستر بزحوات زوم بقون سلال حالفو بزوب تميرهم بقوات لبزسهم ليكاونتون تميرهم لحالفو سلال خونو كونتاكتهم بتعمل صبو يمو لحوارون خم تجارو لادلينا منفساوي بوايتات يمو تفعل مسهم ناي تيولوجي تمرقوا أبوتاتون بدنبي جروب فتيرهم مزمرون خمو أكيوهم ليكاونت بيت كريستيانو تأخاقي مناس ببسلسة ورحيت تخالة ولا بتمدادي وخمون ببعدو نا منفساو من نقنا كاب عد جميرو نا وزعون للو ببقروب ناخنكم لا تخفافلكم ناي منفساوي
ዝግጅታት ጉባኤታት ተገበርኩምልና እና በመንፈሳዊ ህይወትና እንድሕሪና በርቲዕና ኮይና ከም ተጋሩ ቤተክርስቲያንና መንበረ ሰላማና እውን ብደንቢ ሎላብ ኣብ ዓድና ፖለቲካዊ ፀገማት እውን ተኾነ ብዙ ኢና ክነወግዶ ንኽእል በመንፈሳዊነት ምህናፅ እሞ እዚ ብምግባር ሄሎ አሉ ይስማዕ ደሎ ሄሎ ይስማዕ ኣሎ ኦኬ አይ ልኾናው እዚ ሚት ልብልታ አይስም ስለሰማ እናስ እዚኣ ብምግባር መጋቢ ሚስጥር እዚኣ ሓላፊነት ወሲዶም ተተሓባበሩና ካብ ሚድያ ከም ግለሰብ እውን ንምባል ክጥቁም ይደሊ በግዜ አጋጣሚ ደግሞ አውዚ ይኸዝ ልሙዓንቲ ዙም ተኣቱ ተለኹ ሓንቲት እንደና ሓፍትና ወይዘሮ እጅጋዮ በተለይ ናይ ብጣዕሚ ንፈትዎም ቅዱስ አቦና አቡነ ጳውሎስ በረኸቶም ይብፅሐና ብዛዕባ ሶም ነበሮምና ህይወቶም ታሪክ ኣብ ምእመን ናይ ንፈልጦ ታሪኮም ብትግራዋይነቶም ብዙሕ እውቀቶሚ ፍልጦቶሚ ቅዱስነቶሚ ተሓቢኡ ነበረ ኣብ ኣደባባይ ኣውፅአን ወይዘሮ እጅጋዮ ብጣዕሚ ጽቡቅ ምስክርነት ለሃባ ሓፍትና እነና እየን እሞ ምናልባት ሰዋስው ሚድያ ብዙ አጋጣሚ እዚ ወይዘሮ እጅጋዮ ፈቃደኛ ተኾናስ ብዙ ናይ ሰዋስው ሚድያና ብዛ ንፎቶ ቋንቋና ንና ህዝቢ ትግራይ ብዛዕባ ቅዱስ አቦና ዝነበሮም ህይወት ዝነበሮም ታሪክ ምፍላጥ እውን ላፍለጥና ተኸድናሉ ዝሓድሽ ትውልድ እውን ጠቃሚ እየ ኢለ ስለልግምት እሲ ምናልባት መልካም ጽቡቅ ፈቃደን ተኾነስ እዚ እውን ተቀረብኩምልና ንምባል ደልየ ለቀረብኩ ብትልተውሃውን ዕድል ብጣዕሚ ያመስግን ደፊረ ቀዲመ ካብ ካልኦት ኣቦታት ሊቃውንቲ ኢደይ ላውፃ ኩሉ ምክንያት ኣብ መንገዲ ስለልኾንኩ ዕድል እዚኣ ከይተሓልፈኒ እየ እሞ ብምድፋረይ ይቅርታ ይገበረለይ ይቀኒየለይ ክብረት ያበልና ብጣዕሚ ጠቃሚ ሓሳብ እዩ ናይ ሓቂና ነመስግን እቲ ድወልኩምና ሒዝና የለና ኣብኖት ንሱ ድማ ክንትግብር እግዚአብሔር አምላክ ይሓግዘና ናታትኩም ሓገዝ እውን ኣይፈለየና ወክብርቲ ኣዴና እጅጋየሁ እውን ናይ ብሓቂ ሓደ መዓልቲ ግዜ ኣማቻችና ክነቅርብ ክንፍትን ኢና እምበኣር ካልኦት ሊቃውንቲ ቤተክርስትያን እውን ሓሳብ እንድሕል እንደየለ ናብ ጸሎት ቅድሚ ምኻድና ኣነ እውን ንኣጋውሸይ ንኣቦታተይ ንደታተይ ቁሩብ ከመስግን እየ እሞ ሓሳብ ዘለዎ እንድሕልሃልዩስ ክቁሩብ ክዕገስ እምበኣር እንድሕል ደየለ ግዜ ንምሕፃር ኣነ ንእግዚኣብሔር ኣምላኽ እየ ደመስግኖ ናይ ብሓቂ መጀመርያ ማለት እዩ ከምዚ ዓይነት ዝፈጠረ እግዚአብሔር እዩ እግዚአብሔር ምናልባት እዚ ንራኸቦ ዘለና መራኸቢ ሓፋሽ ሳይንስ ዝተፈላሰፍዎ ሳይንስ ዘምፅኦ ዘመናዊ መራኸቢ ደቂ ሰባት ዋላ ይምሃዝዎ እምበሪ እቲ ጥበብ ናይ እግዚአብሔር እዩ ስለዚ እግዚአብሔር ድማ በብዘመኑ በብድምቹ የማቻች እዩ በቲ ዘመነ ሐዋርያት ጥንኩራት ስለዝነበሩ እቶም ክርስቲያን እቶም ኣመንቲ እውን ጥንኩራት ስለዝነበሩ ንበዓል ሐዋርያ ቅዱስ ጳውሎስ ጫፍ ካብ ጫፍ ኮይዱ ይሰብኽ ነይሩ ብእግሩ ማለት እዩ ሕልፍ ሕልፍ ኢሉ እውን ብጀልባ መሳሊ ካብኡ እውን ኣብ ኣቦታትና ምስ በፅሐ እውን ካብ ሓንቲ ዓዲ ናብ ሓንቲ ዓዲ ብእግሮም ተጓዒዞም ትምህርቲ ክመሃሩ ገዛ ገዛ መንተ ስማ ለማርያም ስለመብርሃን ኢሎም ቁራሽ እንጀራ እናለመኑ ጠምዮም ተንገላቲዖም እዮም ተማሂሮም ንሱ ንሕና እውን ኣርኪብናሉ ኢና ሎሚ እውን ኣሎ እዩ ናይ ሎሚ ፍሉይ ደብሎን ኣብትናትናን ኣብቲ ናይ ኣቦታትናን ግን እንታይ እዩ ኣብትናትና እንኳን ዶ ከምዚ ዓይነት ሓበሬታ ህልወካ እንኳን ዶ ሞባይል ህልወካ ይትረፍ ኖት እውን ኣይትትሕዝን ቢሮን ወረቀትን ሒዝካ እውን ኣይኮንካን ትምሃሮ ብፀልማት ኢካ ትምሃሮ ኩሉ ኣብ ርእስካ እዩ ስለዚ What happened?
أنموت ناقوركم مغير يلخو وردي ميرون تخاطات للي بليس وديه إنا لومجن اتسب كمتنا يبطاتنا كمتنا هواريات زنورو برتعن زنورو نمنفساوي نقحاتن حيال زي مخانو تجنزيبو كمز عينت أبكك جزاها خوينخا مسليك أنا باباسات تراخولو مسليك أونت بيت كريستيان تراخولو زفت أرى إجزي أبهير أبكك جزانا خوينا على أملاخ النمهار نعبطاتنا براخوت خنسمة مزمور كاو أحواتنا قربلنا أزكون بزجبرة إذا أبهير يومه كبر مسجانا نوع يخون كاو حالفو تدحزنك كاجن عين تقوملون زي أبناء علماوينا خزون نقيد لنا مدياتاتنا ترحانيا دو على دلوا كاو قصلا بلا جزية خاتهم أبز خل التسعات أبز خوف الكاتهم نزي جزية زي هيكم نبيت كريستيان نهزب كريستيان إلكم نسخاقون تسرح دلخا مورال انتخونكا إلكم ولا نمورالو إلكم عاتيكم كتبرات عو أبز خوف لكم دلخم قطعاتو دليهم قون نتورك زعويكم مبرهات زتقفاكم بسم إجابير أملاخنا خمس جنوكم فتو كبرتي هابلي تعمي كابل بيقني اللي إذن صرح دلنا سرح دما إجابير أملاخ اسكاب موداتا كوانا خيف الله نابطاتنا صلوت ناي كلاتهم صلوت يدلينا أيو بأي أبزي ودي اللهو بزحكا خمس جن تقبعني جن حزيكاتهم سلد اللهو بار بصو أونه يوحنس يوم صلوت خاطولنا نيرو أو برنامجنا كم تعقدي مدولكو نتورك أبعد مبرهات سلزي الله كاو أون أتو نيرم بعل ممر هيس خالت أون نيرم يوم جن ودياوني أتو موت يومنا بار بصو أونه أثناتيوس بصلوت خاطولنا يوم بصو أونه يطرس بصلت خوفيتهم لنا براكو يوم يبصحنا بصو أونا أثناتيوس سبكة وانجل أمهيرهم لنا خزن ما بصو أونا أثناتيوس بصلت خاطرنا يوم أبزد نوركاتهم بزحاتهم نبعال نور إيد تسفاين نبعال نور إيد قدفاين نبعال نور إيد إزران نبعال ملعك سلام أبا كيروس نبعال ملعك سلطان أبا ساحلة ماريام بزحاتهم نبعال لك أقواي كنفر حاجوس نبعال كأسيس فصم جبري زابير كم أون لك آونت هايل سلاسة زماريام لك آونت دانيال هايلو ممرت موي ولا التمدين يتقواي بقوايو بحادة يوم يتقوم نيراتهمنا كم أون عزيو ولد أرقاوي دياقون برهانو قويتو دسالن دي بلغون سلز أبي أيو بوتت كم دلابنا يسب حفتنا زماريت محدر كون حفتنا زماري تسلام كون حونا زماري داويت بجنا بيت كامبان تسوى هو من تنفلت ألون كون دياقون تجوه دياقون أمانيل خلاتهم أبزد لهم كم أقول ميرون بكرم إمنان أبزي درعين دل سكابزي دايس أوع خاتهم ون يقرأتان حتتخو مهناتو آتي خاتهم سلزوات أهم قاليو سمو خيق جاجي معارك خيق جاجي لأيه كاب أجاجي خامس وعس زي مسوع يحيش إلى دلخو كلاتهم إذا غير عملا خيخبر اللي ناولكم بار بصو أبنا بصولت يصولنا كور مقاوي مستيرة بصوابنا بيتراس هوي أو نهانس تهالي مساتم دعسوا نتوركي عدنا بلمانو إياه خمتاز فولتوا إيشي نتوركي تبوق مسخونة نايزا بير فقاد نزقص البروغرامنا قوم خقور إياتهم إيشي خازن إيشي أما إيشي بعرف لنا نصارف ندهله بس مع مولد ومنفس كبس أحد وأملاك بير أملاكنا زي وركاوي زقانة نبوزحات وقناتنا زحقوس بروغرام بدال خلنا نسخايخا من مون مقاوي مستيب بسواس مدي حديركا قدس كالكا سلز مقب كانا مصبطاتنا ون سلقاونتنا سلز فالت كانا خبر مسكانا خايخون بحق ون
ፅቡቅ ፕሮግራም ነይሩ እዚ ከምዚ ዝመሰለ ንወደፊቱ ክንልመድ ኣለዎ ብርክት ኢልና ክንኣቱ እውን ኣቴና እውን እታ ሚድያ እውን ከነፋለጣ ክነዕብያ ይግባእ ሓውና እውን መጋቢ ምስጢር እውን ከነበራትዖ ይግበአና እሞ ኩልኻትኩም ሊቃውንቲ ኣብዚ ዝተሳተፍኩም ብጣዕሚ ብስም ሰዋስው ሚድያን መጋቢ ምስጢርን ከምስግን ደሊ ክለምድ ይግበአና እንዳሃለና ብሂወት እንዳሃለና ስራሕ ዝጀመረ ሰብ ኣይዞኻ በርትዕ ኣጎንካ ኣለና እንዳበልና ክንለምዶ ኣለና ሓደ ግዜ ውሕድልነት ወይ ፅቡቅ ነገር ካብ ጎረቤትካ እውን ይቅሰም እዩ ከም ዝበሃል ይመሃር እዩ ከም ዝበሃል ንልመድ ንእሽታ ንሕና ድሕር ኢና ንብል እሞ ይሉንታ ሒዘና ሓፍረት ሒዘና እዚያት ክቐርብ ኣለዎ ስለዚ ከምዚ መሰለ ሎማዓንቲ ብሓቂ እውን ያው ናይ ሰዓት ፍልልይ ስለ ዘለዎ ኣውስትራልያ ኣውሮፓ ኣፍሪካ ኣሜሪካ እውን ተፈላለዩ ኮይኑ ድማ ቤተክርስትያን ኮይነ እየ ድማ ኣስታይ ነይሩ ድምፂ ስለ ዝነበረ ብኡ ኮይኑ እዩ እምበሪ ንውሕ ዝበለ ንሰለስተ ኣርባዕተ ሰዓት ዝኣክል ኩልና ትምህርቲ ጌርና ክትፋሕፋሕ ክልመድ ዘለዎ መንእሰያትና ሓላፊነቱ ናይ መምህራን ናይ ኣቦታት እዩ መንእሰያትና ብትምህርቲ ብቃለ ወንጌል ክንሃንፆም ብምስጋና ክምላእ ምድረታ ምድሪ ክትባረኽ ንሕና እንተሰሪሕና እግዚኣብሔር ስራሕና ከባርኮ እዩ ኣገልግሎትና ከባርኮ እዩ እሞ ኩልና በብዘለናዮ ንበርትዕ መንበረ ሰላማና ንዕብዮ መንበረ ሰላማ ንሓግዝ ብኩሉ ብእውቀትና ብጉልበትና ብገንዘብና ምእመናን ብትኽእልዎ ሊቃውንቲ በታ ሞያኹም እንተሓጊዝናዮ ዘይስራሕ እንኳን ንሰብ ዘይኮነን ንእግዚኣብሔር ዝሕጉስ ስራሕ ክንሰርሕ ኢና ስለዚ እግዚአብሔር ደግሞ ናይ ሰላም ዘመን ናይ ስራሕ ዘመን ናይ በረከት ዘመን ናይ ቅድስና ዘመን ናይ ፍቅሪ ዘመን ይግበረልና እግዚአብሔር ዝተሰደና መረቦቱ ዝመለሰሉ ብሓቂ እውን ሓድነትና ንጽንሐሉ ወሳናይ ታይ ዝበሃል ኣብቲ ልዕሊ እንታዮምስ እዚ ተወሲኽዎም ይበሃል እሞ ኣብቲ ልዕሊ ሽግርናስ ከምዚ ድማ ፀገም ደሞ ናይ ሰላም ጉዳይ ናይ ህዝቢ ትግራይ ሓድነት ጉዳይ ፀገም የጋጥመና ኣሎ እዚ ከየጋጥመና ኣብዚ ኣን ሓደራ ክብል ዝኽእል ሊቃውንቲ ቦታተይ ቆሞሳት ካህናት መምህራን ሰባክያነ ወንጌል ከምኡ እውን መዘመርቲ ኣብዚ ኩልና ሓደ ኮይና ሓደ ዓይነት ድምፂ ኮይና ንህዝብና እንተመሓሊፍና እንኳን ሓቂ እንኳን ናይ ብስራት ነገር እንኳን ናይ ህይወት ነገር ፍልሰት እንኳን ተተደጋጊሙስ ሓቂ ይኸውን ይብልዎ ብሚድያ ብዙሕ ግዜ ተደጋጊሙ ርኢና እየኢና ናይ እሳት ሚድያ ዝበሃል እሳት ዳይብለ ዓየምበር ከመይ ገይሮም ከም ዘቃፀሉና ከመይ ገይሮም ሕማቅ ሽም ኣውሂቦምና ከመይ ገይሮም ብዓለም ክንፅላእ ገይሮምና ምክንፅላእ ጥራይት ኣይኮነስ ኣወዲኦምና ናይ ጭፍጭፎምና እዮም ስለዚ ንሕና ኩልና ሊቃውንትና ካህናትና ዲያቆናትና መዘምራንና መዝሙር ኩሉ ንሰላምን ሓድነት ትግራይ ድሕር ኮይኑ ክንዓቢ ኢና እሞ ብኣጠቃላይ ኩልኻትከን ደቅና ዘመርቲ ኩልኻትኩም መዘምራን ደቅና ኣሕዋትና ንሓትና ኣነ እውን ከምስግነኩም ይደሊ ኣብ ሓፂር ግዜ ብዙሓት ዘመርቲ ወፅዮም ኣነ እውን ኮሪዐ ይኮርዕ ብሓቂ ምንም እኳ ብኣካል ዘይተፋለጥና ብትተርጎ መያኹም ብትትፅዕርጎ ፃዕርኩም ብጣዕሚ ዝሕጎስ እግዚአብሔር ይዝሕኩም እግዚአብሔር ስራሕኩም ይባርክ እንዳበልኩ እየ ዘመስግን ኩሉ ግዜ ተለማሞድ እየ ዝብል ምእመናን እውን እውጅና ኩሉ ግዜ ነዝሙሮ ወይና መዝሙር ሞ ብዙሑ እግዚአብሔር ይዝሕኩም እግዚአብሔር ይባርክኩም ተባረኸ ዘመን ይግበረልና መጋቢ ምስጢር እውን ሓሰብኳ ይፈጽመልካ ሊቃውንትና እውን ኣገልግሎትኩም የስፍሕ ዕድመ ጥዕና ሃበልና ትውቀትኩም ናው ትውልድ ዝሓልፍ ይጎሮ ኣምላኽ ናይ መምህራን ናይ ሊቃውንቲ ሓጎስታ እዩ ትውቀቶም ትውልዲ እንተተቐቢልዎ እንተተማሂርዎ እንተሓሊፉ ናው ትውልዲ እዮም ዝሕጎሱ ካልእ ይኮን ሓጎሶምና እግዚአብሔር ኣምላኽ መንእስያትና እውን ምእመናንና እውን ደቅኹም ክትምህሩ ስለዚ ናብቲ ታሪኹ ክምለስ ህዝብና ፈቃዱ ዓደም ሓራ እንዳኸደ እንዳተመርስ ወዲኦም ቀርዮም ጠፊኦም ቀርዮም እዮም ንምንታይ ብስልፍና ናሲልናዮ ንብዙሕ ዓመት ስለዝሰርሑሉ መምህራንና ከይዶም ካህናትና ከይድኖም መንእስያትና ከይዶም በቃ ተቋንቋናስ ካሊእ ኣምሓርኛ ክኢልናስ ከምዚ መንግስቲ ሰማያ ዝኣተና ይመስለና ነይሩ ኣምሓርኛ ብምኽኣልና ማለት እዩ ወየ ገዳኢና እዩ ወየ ቀታሊና ቋንቋ ስለዚ ትግርኛና ከነስፍሖ ኩሉ እናተመልሰ እዩ መን ይበኩር ምእመናን ብፁዕ ቅዱስ ኣቡነ ጳውሎስ ኣልዒልዎም ኣሎ እግዚአብሔር ይመስገን ከምስግኖ ንሶም ትናይ ድጓት ናይ መፅሕፍቲ ናይ ሊቃውንቲ መሊሶም
ኣብቲ ቦትኡ ክትከል ገይሮም እዮም ስለዚ ናይ ኣቦታትና እውን ዝሰርሕዎ ስራሕ ክነፋልጦ ክነመስግኖም ክንሓሶም ይግበአና እዩ ስለዚ ድማ እግዚአብሔር ኣምላኽ ውዕለታት ዝወዓሉና ኣቦታትና እግዚአብሔር ከም ዝዓረፉ ማሕበረ ጻድቃን ይንበረልና በረከቶም እውን ይብፅሐና ክብል ደሊ እግዚአብሔር ሳሕና ይባርክ ኣውደ ዓመት ዝተባረከ ይግበረልና ናይ ወላዲተ ኣምላኽ ናይ ቅድስት ድንግል ማርያም ናይ ቅዱስ ሩፋኤል ሊቀ መላእክት ናይ ካህን መልከ ጼዴቅ ከምኡ እውን ናይ መጥምቀ መለኮት ቅዱስ ዮሃንስ በረከታቶምን ኣብ ኩልና ኣብ ልዕልና ይሕደር ሃገርና ሰላም ይግበረልና ንመራሕትና ጥበብን ምስተውዓልን ፍቅርን ሓድነትን ይዓደለልና بسلام زوعل بسلام يحضرنا سلام زحضر بسلام يوعلنا أولا زب السمايات يتقدس اسمك تمسع من قستك ويكون فقعدك بكما بسماي كما هو بملفي ساينا ذل الليلتنا هبن يوم هدق لنا أبسان وقيقان كما نهنا نهدق نزعبس لنا إتاب أن نقضي والسمن سوط الله أدهننا وبعلهن أم كل اسم ذي أكي إتي من قست هاي لو صفحات العالم أهلا بسلام قدس جبريل الملأك وقضت يا مريم سلام لك دنقل بدينك ودنقل سقاكي أم እግዚአብሔር ጸባኦት ሰላም ለኪ ብሩክት አንቲ እማንሱ ፍሬ ከርሥኪ ተፈሥሒ ፍሥሕት ኦምሊ ተጸጋ እግዚአብሔር ምስለኪ ሰአሊ ወጸሊ ምህረተ ፍቁር ኢየሱስ ክርስቶስ ከመ ይስረይ ለነ ኃጣውኢነ ኩኑ ፍቱሐነ ወንጹሐነ ይረስየኒ ወይረሲክሙ ድልዋነ ለመንግሥተ ሰማያት እግዚኦ መሐረነ ክርስቶስ እንተ እግዝእትነ ማርያም ከምኡ وسراي هاتيات يسوع كريستوس سراي هاتيات كل ذلك ما يسرى هاتيات እግዚአብሔር ይፍታحنا صبق አዲስ ዓመት ይግበረልና እግዚአብሔር ያክብረልና ሚየት ያምዘለው ሚየት ይኻሚት ክብረት ያበልና ብራኩ ዮም ይጽሐና ብጻቦና ይቀንየልና ብርሆ ዓውደ ዓመት ይግበረልና ታትና ሊቃውንትና ሁላትኩም بتعمي أنا نمسجن بروح عود عامات كل دحين هون بساعتهم دحين وعلو آمين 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 يفتون يا سلام عليكم يا جاري حنا مع سراتي يا جاري بارخنا آمين آمين